ኣበሳይ ጼርካዮ ኣብ ዝባንካ፣ ክሳዕ ሞት ኣብ መስቀል ተበጂኻኒ ኢኻ። ካብ ናይ ዘለኣለም ሞት ኣድሒንካያ ህይወተይ። ክሳዕ ክንድዚ የሱስ ፍቕርኻ ገሊጽካለይ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንትናኻ ፍቕሪ። ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኢየሱሰይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦ ናተይ ፍሉይ ኣፍቃሪ። ካብ ኩሉ ትበልጽ ተፈታዊ ኢኻ። ካብ ኣእላፍ ኣሽሓት መሪጸ ንዓኻ። የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ። ከመይ ኢለ ክፍለ ካባኻ፣ ከመይ ኢለ ክፍለ ካባኻ። የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ። ከመይ ኢለ ክፍለ ካባኻ፣ ከመይ ኢለ ክፍለ ካባኻ። ካብ ኩሉ ትበልጽ ተፈታዊ ኢኻ። ካብ ኣእላፍ ኣሽሓት መሪጸ ንዓኻ። የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ። ከመይ ኢለ ክፍለ ካባኻ፣ ከመይ ኢለ ክፍለ ካባኻ። የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ። ከመይ ኢለ ክፍለ ካባኻ፣ ከመይ ኢለ ክፍለ ካባኻ። የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ። ከመይ ኢለ ክፍለ ካባኻ፣ ከመይ ኢለ ክፍለ ካባኻ። ስራይን የስራሕለይ፣ መንገድን ያቀናሕለይ። ስራይ የስራሕለይ፣ መንገዲ የባርክለይ። ኣማኑኤል ከፍ በልለይ፣ ኣማኑኤል ከፍ በልለይ። የኔ ጌታ ከፍ በልለይ፣ የኔ ጌታ ከፍ በልለይ። ስራይ የሰራህልኝ፣ መንገዴ ያቀናህልኝ። ስራይ የሰራህልኝ፣ መንገዴ የባረክልኝ። ኣማኑኤል ከፍ በልልኝ፣ ኣማኑኤል ከፍ በልልኝ፣ ኣማኑኤል ከፍ በልልኝ፣ ኣማኑኤል ከፍ በልልኝ። ኢየሱሴ ከፍ በልልኝ፣ ኢየሱሴ ከፍ በልልኝ። ተራራውን ንዶ ሜዳ ካደረገው መራመድ ብቻ ነው ከኔ የምጠብቀው። ተራራውን ንዶ ሜዳ ካደረገው መራመድ ብቻ ነው ከኔ የምጠብቀው። ወራና ከንቱ ተራመድ ቢለኛል ከኔ ጋር ስላለ ማን ይቃወመኛል? ወራና ከንቱ ተራመድ ቢለኛል ከኔ ጋር ስላለ ማን ይቃወመኛል? ማን ይቃወመኛል? ማን ይቃወመኛል? የቱ ይዘኛል? የቱ ይዘኛል? ማን ይቃወመኛል? ማን ይቃወመኛል? አልፈራም እኔ አልሰጋም፣ ጌታዬ አለ ከኔ ጋር። አይቆምም ምንም ከፊቴ፣ እግዚአብሔር ነው ዛሬም ጉልበቴ። እግዚአብሔር ነው ዛሬም ጉልበቴ። እግዚአብሔር ነው ዛሬም ጉልበቴ። ኢየሱስ ነው ዛሬም ጉልበቴ። ኢየሱስ ነው ዛሬም ጉልበቴ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና እያ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና እያ። ባህ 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 ኢልዋ። ባህ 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 ደስ ኢልዋ። ደስ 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 ኢልዋ። ደስ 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 ኢልዋ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና እያ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ሲናያ ባህ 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 ኢልዋ። ባህ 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 ኢልዋ። ደስ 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 ደስ። ደስ ኢልዋ። ደስ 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 ደስ። ደስ ኢልዋ። ተደላሊላ ቀሲናያ። ባህ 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 ባህ። ባህ ኢልዋ። ደስ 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 ደስ። ደስ ኢልዋ። ባህ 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 ባህ። ባህ ኢልዋ። ደስ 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 ደስ። ደስ ኢልዋ። ባህ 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 ባህ። ባህ ኢልዋ። ደስ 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 ደስ። ደስ ኢልዋ። ባህ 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 ኢልዋ። ደስ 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 ኢልዋ። ሃሌሉያ። ራካቱራ ናማ ሴሬቤ ሼሬቤ ጋንቶ። ነዚ ልዑል ኣምላኽ ከልዕል ዝተዳለወ ተልዩ፣ ነዚ ክቡር ኣምላኽ ከልዕል ዝተዳለወ ተልዩ። ሃሌሉያ። ኣራባና ባካቱራ ናማ ሴሬቤ ሼሬቤ ጋንቱ ይግብኦ እዩ። ሃሌሉያ። ራና ባባባባባሳ ራካቱራ ናማ ሴሬቤ ሼሬቤ ጋንቶ ናማስ። ኣእዳውና ምስናይ ልብና ኣልዒልና። ሃሌሉያ። ነዚ ኣምላኽ እዚ፣ ነዚ መስፍን ሰላም ዝኾነ እግዚኣብሔር፣ ሃሌሉያ፣ ሰማይ ዝፋኑ ምድሪ መርገጽ እግሩ ዝኾነ እግዚኣብሔር፣ እዚ ዓቢ ኣምላኽ ኣብ ዘይቅረብ ብርሃናት ዝነብር ኣምላኽ። ሃሌሉያ። ኦ ብዙሕ ምስጋና፣ ኦ ብዙሕ ኣምልኾ፣ ኦ ብዙሕ ዝማሬ፣ የሱስ ይኹን ንዓኻ። ኦ ኣላፍ ምስጋና፣ ኦ ኣላፍ ኣምልኾ፣ ኦ ኣላፍ ዝማሬ፣ የሱስ ይኹን ንዓኻ። ኦ ኣሻብ ምስጋና፣ ኦ ኣሻብ ኣምልኾ፣ ኦ ኣሻብ ዝማሬ፣ የሱስ ይኹን ንዓኻ። ምዝማረይ ንዓኻ እምበር የሱስ ንመን ዳሞ? ምዝማረይ ንዓኻ እምበር የሱስ ንመን ዳሞ? ደው ምባለይ ንዓኻ እምበር የሱስ ንመን ዳሞ? ደው ምባለይ ንዓኻ እምበር የሱስ ንመን ዳሞ? ንእስነተይ ንዓኻ እምበር የሱስ ንመን ዳሞ? ንእስነተይ ንዓኻ እምበር የሱስ ንመን ዳሞ? ሃሌሉያ። ኦ ብዙሕ ምስጋና፣ ኦ ብዙሕ ኣምልኾ፣ ኦ ብዙሕ ዝማሬ፣ የሱስ ይኹን ንዓኻ። ኦ ኣላፍ ኣምልኾ፣ ኦ ኣላፍ ኣምልኾ፣ ኦ ኣላፍ ዝማሬ፣ የሱስ ይኹን ንዓኻ። ኦ ኣሻብ ምስጋና፣ ኦ ኣሻብ ኣምልኾ፣ ኦ ኣሻብ ዝማሬ፣ የሱስ ይኹን ንዓኻ። ምዝማረይ ንዓኻ እምበር የሱስ ንመን ዳሞ? ምዝማረይ ንዓኻ እምበር የሱስ ንመን ዳሞ? ደው ምባለይ ንዓኻ እምበር የሱስ ንመን ዳሞ? ደው ምባለይ ንዓኻ ጸልማተይ ደቢስካዮ፣ ውሽጠይ ሓጎስ መሊእካዮ። ይግባካዮ፣ ይግባካ፣ ይግባካዮ፣ ይግባካ፣ ይግባካዮ፣ ይግባካ፣ ይግባካ፣ ይግባካ። ንውድቀተይ ዝምነዩ ሓፊሮም ድሕሪት ተመልሱ፣ ኣምላኸይ ኣዕቂብካኒ፣ ወትን ኮንካኒ። ንውድቀተይ ዝምነዩ ሓፊሮም ድሕሪት ተመልሱ፣ ኣምላኸይ ኣዕቂብካኒ፣ ጸጋን ዕርድን ኮንካኒ። ይግባካ፣ ይግባካ፣ ይግባካዮ፣ ይግባካ፣ ይግባካዮ፣ ይግባካ፣ ይግባካዮ፣ ይግባካ። ኣብ በረኽቲ እመላለስ፣ ሰባለኒ መታን ክወርስ፣ ዕርዲ ሰይጣን እንዳፍረስኩ፣ ብኣምላኸይ ሕጉስ ኣለኹ። ኣብ በረኽቲ እመላለስ፣ ሰባለኒ መታን ክወርስ፣ ዕርዲ ሰይጣን እንዳፍረስኩ፣ ብኣምላኸይ ሕጉስ ኣለኹ። ይግባካ፣ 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 ይግባካዮ፣ ይግባካ። ኦ ብዙሕ ኣምልኾ፣ ኦ ብዙሕ ዝማሬ፣ ኦ ብዙሕ ዝማሬ፣ የሱስ ይኹን ንዓኻ። ኦ ኣላፍ ምስጋና፣ ኦ ኣላፍ ኣምልኾ፣ ኦ ኣላፍ ዝማሬ፣ የሱስ ይኹን ንዓኻ። ምዝማረይ ንዓኻ እምበር፣ የሱስ ንመን ደኣሞ? ንዓኻ እምበር፣ የሱስ ንመን ደኣሞ? ደው ምባለይ ንዓኻ እምበር፣ የሱስ ንመን ደኣሞ? ደው ምባለይ ንዓኻ እምበር፣ የሱስ ንመን ደኣሞ? ይግባካ፣ ይግባካ፣ ይግባካዮ፣ ይግባካ፣ ይግባካዮ፣ ይግባካዮ፣ ይግባካ። በዙሪ ሆኖ ጸላኢ ሳቀኒ፣ ያሸነፈኝ መስሎ ሲፎክርብኝ፣ በጨነቀኝ ጊዜ ወዳጅ ተጨንቆኝ፣ ሰማይ ዝቅ አርገህ ከተፍ አረክኝ። አቤቱ ጉልበቴ ሆይ እወድሃለሁ። አቤቱ የኔ ጌታ እወድሃለሁ። እግዚአብሔር አለቴ፣ አምባ መድኃኒቴ፣ የምታመንበት ሆነልን ረዳቴ፣ ሆነልን ረዳቴ። እግዚአብሔር አለቴ፣ አምባ መድኃኒቴ፣ የምታመንበት ሆነልን ረዳቴ፣ ሆነልን ረዳቴ። ምስጋና ይኹኖ ነቲ ደገ ምድሓን ዝኸፈተለይ፣ ማልዕል ስሙ ልዕል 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 ይበለለይ። ምስጋና ይኹኖ ነቲ ደገ ምድሓን ዝኸፈተለይ፣ ማልዕል ስሙ ልዕል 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 ይበለለይ። ይግባካዮ፣ ይግባካ፣ ይግባካዮ፣ ይግባካ፣ ይግባካዮ፣ ይግባካ፣ ይግባካዮ፣ ይግባካ። ኣታ ኩሉ ትኽእል፣ ኣታ ኩሉ ትኽእል፣ ኣታ ኩሉ ትኽእል፣ ዓቢ ኣምላኽ ኢኻ። መን እዩ ዝመስለካ? መን ይወዳደረካ? ተወይብካ ዓይንኻ ኢኻ ጎይታ። ነታ ባሕሪ ዝመቐልካ፣ ከም መንደቕ እውን ርእሲ ሌዋት ተጨፍለካ። ኣቤት፣ ኣቤት፣ ጎይታ ኢኻ። ነቲ ዝለዋወጥ ተመን እናበረረ ገይርዎ እዩ ኣብቲ መስቀል። ነበረያ። ናይ ይሁዳ ኣንበሳ ኢየሱስ እዩ ጎይታ። ስሙ ዘርኡ ዳዊት፣ ሳዕሪ ወዲ ዳዊት። ናይ ይሁዳ ኣንበሳ ኢየሱስ እዩ ጎይታ። ስሩን ዘርኡ ዳዊት፣ ሳዕሪ ወዲ ዳዊት። ወዲ ዳዊት። ኣብ መስቀል ገፈፎ ኣጽዋሩ፣ ኣራእሱ ጨፍለቖ በጋሩ፣ ገንሸል ኮይኑ ዝሓረደ፣ ኣንበሳ እዩ ሲኦል ዝወረደ። ደየበ ኢየሱስ ደየበ፣ መዓሙቕ ክፍሊ እልል ምርኮ ማረኸ፣ ሲኦል ጽርሓ በስበሰ። ናይ ይሁዳ ኣንበሳ ኢየሱስ እዩ ጎይታ። ስሩ ዘርኡ ዳዊት፣ ሳዕሪ ወዲ ዳዊት። ናይ ይሁዳ ኣንበሳ ኢየሱስ እዩ ጎይታ። ስሩ ዘርኡን ዳዊት፣ ሳዕሪ ወዲ ዳዊት። ኣብ መስቀል ገፈፎ ኣጽዋሩ፣ ኣራእሱ ጨፍለቖ በጋሩ፣ ገንሸል ኮይኑ ተሓረደ፣ ኣንበሳ እዩ ሲኦል ዝወረደ። ደየበ ኢየሱስ ደየበ፣ መዓሙቕ ክፍሊ ወረደ። እልል ምርኮ ማረኸ፣ ሲኦል ጥርሓ በስበሰ። ናይ ይሁዳ ኣንበሳ ኢየሱስ እዩ ጎይታ። ስሩ ዘርኡን ዳዊት፣ ሳዕሪ ወዲ ዳዊት። ሃያ፣ ሃያ፣ ሃያ። ብቐደሙ ጸቂጥ ተመን ነፍሳት በሊዑ ዝነበረ፣ ሽዑ ሽዑ ዝፍጸም መን እዩ ዘበለ? ኣራእሱ ከም ባሕሪ፣ ጭርኡ እውን ሲሶ ሳዕሪ ተራብዐ። ወይሱ ጎይታ ሮኻሞሻ፣ ናይ ይሁዳ ኣንበሳ ኢየሱስ እዩ ጎይታ። ወዲ ዳዊት፣ ናይ ይሁዳ። ብቐደሙ ቀጢን ተመን ነፍሳት በሊዑ ዝገበረ፣ ሽዑ ሽዑ ክንፉ ጸመን ከማዩ ደበል፣ ኣራእሱ ገምገም ባሕሪ ጭርኡ እውን ሲሶ ሳዕሪ ሲኦል ተራብዐ። ወይሱ ጎይታ ሮኻሞሻ፣ ናይ ይሁዳ ኣንበሳ ኢየሱስ እዩ ጎይታ። ስሩን ዘርኡ ዳዊት፣ ሳዕሪ ወዲ ዳዊት። ኣልፋን ኦሜጋ ዝነበርካ ዘለኻ፣ ኣልፋን ኦሜጋ ዝነበርካ ዘለኻ፣ ኣልፋን ኦሜጋ ዝነበርካ ዘለኻ። እግዚኣብሔር ሰንደቕ ዕላማ እዩ፣ ሰንደቕ ዕላማ እዩ፣ ሰንደቕ ዕላማ፣ ሰንደቕ ዕላማ። ኣብ ልዕል ዝበለ ቦታ ኮይኑ ዝረኣየለ እግዚኣብሔር ሰንደቕ ዕላማ እዩ፣ ሰንደቕ ዕላማ እዩ፣ ሰንደቕ ዕላማ፣ ሰንደቕ ዕላማ። ኣብ ልዕል ዝበለ ቦታ ኮይኑ ዝረኣየለይ። ሃሌሉያ። ራካቱራ ናማሴረበ ሸረበ ጋንቶ። ሃሌሉያ፣ ሃሌሉያ፣ ሃሌሉያ። ራካቱራ ናማሴረበ ሸረበ ጋንቶ። የስ። ሃሌሉያ፣ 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 ሃሌሉያ። ቴንክ ዩ መንፈስ ቅዱስ። ቴንክ ዩ መንፈስ ቅዱስ። ሃሌሉያ። ቴንክ ዩ። ሃሌሉያ። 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 ኣሰይ ምስዛ ኣምላኽ እዚ ምንባረይ ተሓጒሰ፣ ንሱ ጥራይ እዩ ዕጋበት ናይ ልበይ። ቀሲነ ዓሪፈ ኣለኹ ኣብ ሕቑፍኡ። ኣሰይ ምስዛ ኣምላኽ እዚ ምንባረይ ተሓጒሰ፣ ንሱ ጥራይ እዩ ዕጋበት ናይ ልበይ። ቀሲነ ዓሪፈ ኣለኹ ኣብ ሕቑፍኡ። ኣብ ኢድካ እንዲኻ ወቂጥካኒ፣ ኣብ ጸቢትካ እንዲኻ ሰሪትካኒ፣ ኣብ ኢድካ እንዲኻ ወቂትካኒ፣ ኣብ ቤትካ እንዲኻ ሰሪትካኒ። ኣሰይ ምዚ ኣምላኽ እዚ ምንባረይ ተሓጒሰ፣ ንሱ ጥራይ እዩ ዕጋበት ናይ ልበይ። ቀሲነ ዓሪፈ ኣለኹ ኣብ ሕቑፍኡ። ኣብ ኢድካ እንዲኻ ወቂትካኒ፣ ኣብ ቤትካ እንዲኻ ሰሪትካኒ፣ ኣብ ኢድካ እንዲኻ ወቂትካኒ፣ ኣብ ቤትካ እንዲኻ ሰሪትካኒ። ክበረልና ንብለካ፣ ንገሰልና የሱስና፣ ነምልኸካ ንበይንኻ። ክበረልና ንብለካ፣ ንገሰልና የሱስና፣ ነዕብየካ ንበይንኻ። ክበረልና ንብለካ፣ ንገሰልና የሱስና፣ ነምልኸካ ንበይንኻ። ድምፂ መን ዝሰምዕ ዘለኹ? ፍቕሪ መን ኢኸ ዝነደኒ ዘሎ? ነቒሐ ኣለኹ ንኽቕበሎ፣ ወንፍትወይ ከዛርቦ፣ ናይ ውሽጠይ ኩሉ ክነግሮ። ድምፂ መን ዝሰምዕ ዘለኹ? ፍቕሪ መን ኢኸ ዝነደኒ ዘሎ? ነቒሐ ኣለኹ ንኽቕበሎ፣ እወ ንፍትወይ ከላዝቦ፣ ናይ ውሽጠይ ኩሉ ክነግሮ፣ ናይ ውሽጠይ ኩሉ ክነግሮ፣ ናይ ውሽጠይ ኩሉ ክነግሮ፣ ሓሳበይ ኩሉ ክነግሮ፣ ሓሳበይ ኩሉ ክነግሮ፣ ሓሳበይ ኩሉ ክነግሮ፣ ሓሳበይ ኩሉ ክነግሮ፣ ድሌተይ ኩሉ ክነግሮ፣ ድሌተይ ኩሉ ክነግሮ። ድምፂ መን ዝሰምዕ ዘለኹ? ሃሌሉያ፣ ሃሌሉያ። ሻካታራባንዳ ጂሰስ። ላባባባ ሳካታላባንዳ። እስኪ በጽናሕና ኣምልኾ ደስ ዝበሎ ተልዩ ንእግዚኣብሔር ዕልልታ ጣቒት፣ ዕልልታ ጣቒት። ሊፓካታ ሳካታላባንዳ። ሎማዓንቲ ካብ እግዚኣብሔር ዝኾነ ሓድሽ ነገር ኣሎ። ሃሌሉያ። እስኪ ዝተረድኦ እንተልዩ ንእግዚኣብሔር ክብሪ ይሃብ። ሃሌሉያ። በዚ ኣምልኾ፣ ሃሌሉያ። ሻካታላባንዳ ጂሰስ። ጎይታ ሎማዓንቲ ሓድሽ ነገር ክገብር እዩ። ኣብ ህይወትና ምውሳኽ ክኸውን እዩ። ኣብ ህይወትና ምጭማር ክኸውን እዩ። ሓድሽ ነገር ክኸውን እዩ። እስኪ ዝተረድኦ ኣሜን ይበል። ዝተረድኦ ኣሜን ይበል። ሎማዓንቲ በሉ፣ ምስ ናይ እግዚኣብሔር በሉ፣ ፍቓድ በሉ፣ ብምግላጽ በሉ፣ ብሓይሊ በሉ፣ ምርኻብ ክኸውን እዩ በሉ፣ ምርኻብ ክኸውን እዩ በሉ፣ ካብ እግዚኣብሔር ዝኾነ በሉ፣ ምሕዳስ ክኸውን እዩ በሉ። እስኪ ንሓደ ደቂቕ ጸልዩ ብልሳናት። ሃሌሉያ። ራባንታ ሲካ ታላ ባሃታ ዚላ ባንዳ። ጸልዩ እስኪ ሎማዓንቲ ብኹሉ ናይ ጸሎት ሓይሊ ክንሕድስ ኢና። ሃሌሉያ። እግዚኣብሔር ብዝሃበና ቅብኣት፣ ሃሌሉያ። እግዚኣብሔር ብዝሃበና ሓይሊ ጸልዩ ብልሳናት። ሃሌሉያ። ሪባ ባ ባ ባ ሻባ ባ ባ ሪባ ባ ባ ሺባንታ ሲካ ታላ ባንዳ ሪካቶ ሳካታላ ባኣቶ ዲላ ባንዳ ሪካቶ ሳካታላ ባኣታ ዘላ ባንዳ ኢላ ባንታ ሲካታላ ባሃታ ራባንታ ሲካታላ ባሃታ ዲላ ባንዳ። ጸልዩ ብልሳናት፣ ጸልዩ ብልሳናት። ሎማዓንቲ ናይ መንፈስ ቅዱስ ሓይሊ፣ ሃሌሉያ። ናይ መንፈስ ቅዱስ ሓይሊ፣ ናይ መንፈስ ቅዱስ ሓይሊ፣ ናይ እግዚኣብሔር ሓይሊ ኣብ ህይወትና፣ ኣብ ስራሕና ናይ እግዚኣብሔር ሓይሊ ይለቐቕ፣ ናይ እግዚኣብሔር ሓይሊ ይለቐቕ፣ ናይ መንፈስ ቅዱስ ሓይሊ ይለቐቕ፣ ናይ መንፈስ ቅዱስ ሓይሊ ይለቐቕ። ሪፓን ጸልዩ ብልሳናት፣ ጸልዩ ብልሳናት። ራፓፓፓፓፓፓፓፓፓ ሻፓንታ ሲካታላ ባንዳ ሪባሃታ ዚካታላ ባንዳ። ሻካታላ ባንዳ ሲካታላ ባንዳ ሲካታላ ባንዳ ኤላ ባንዳ ሲካታላ ባኣታ ሲካታላ ባንዳ። ጸልዩ ብጸሎት። ሃሌሉያ። ሎሚ ናይ እግዚኣብሔር ዝኾነ ሓይሊ ምርኻብ ክኸውን እዩ። ናይ መንፈስ ቅዱስ ሓይሊ ምርኻብ ክኸውን እዩ። ናይ እግዚኣብሔር ሓይሊ ምርኻብ ክኸውን እዩ። እሳት መንፈስ ቅዱስ ክልቀቕ እዩ። ናይ እግዚኣብሔር እሳት ይለቐቕ። ናይ መንፈስ ቅዱስ እሳት ይለቐቕ። እሳት ናይ እግዚኣብሔር ይለቐቕ። ሪባ ሃታ ዚካታላ ባንዳ ሪፓ ካታ ካታ ባካታ። ጸልዩ ንሓደ ደቂቕ ኣጆኹም። ሪፓ ፓ ፓ ፓ ሻፓ ፓ ፓ ፓ ፓ ፓ ሪፓ ፓ ፓ ፓ ፓ ፓ ፓ ፓ ሻፓ ፓ ፓ ፓ ፓ ፓ ፓ ኢላ ፓ ፓ ፓ ፓ ፓ ፓ ሻፓ ፓ ፓ ፓ ፓ ፓ ፓ ሻፓ ፓ ፓ ፓ ፓ። ጸልዩ ንመንፈስ ቅዱስ። ሃሌሉያ። ሪካታ ካታላ ባንዳ ሪካታ ካታ ካታላ ባንዳ ራፓ ፓ ፓ ፓ። ጸልዩ ተተሓሒዝኩም ብልሳናት ንሓደ ደቂቕ ጸልዩ። ሃሌሉያ። ሪፓ ፓ ፓ ፓ ፓ ፓ ፓ ሻፓ ፓ ፓ ፓ ፓ ሻፓ ፓ ፓ ፓ ፓ ሪካታ። ሎማዓንቲ ድኻም ክወድቕ እዩ። ተጽዕኖ ክወድቕ እዩ። ጸልማታዊ ምኽሪ ይውደቕ። ተጽዕኖ ይውደቕ። እስራት ይውደቕ። ጸልማታዊ ምኽሪ ይውደቕ። ሎሚ ምልቃቕ ይኹን፣ ምልቃቕ ይኹን፣ ምልቃቕ ይኹን፣ ምልቃቕ ይኹን በኢየሱስ። ምልቃቕ ይኹን በኢየሱስ። ምልቃቕ ይኹን በጌታ ስም። ይለቐቕ። ሰማያት ይለቐቕ። ኣየራት ይለቐቕ በኢየሱስ፣ በኢየሱስ፣ በኢየሱስ። ራባባባባባባባ ሻፓንታ ሲካታ። ጸልዩ ብልሳናት። ኤላ ፓንታ ሲካታ ላፓንዳ። ደገ ሰማያት ተኸፊቱ እዩ ዘሎ። ሃሌሉያ። ሎሚ ደገ ሰማያት ተኸፊቱ ኣሎ። ወሓዚ ህይወት ክትቅበል ኢኻ። ሓይሊ እግዚኣብሔር ክትቅበል ኢኻ። ሎሚ ቅብኣት ክልቀቕ እዩ። ሃሌሉያ። ሪካቱ ባሃታ ዚማ ኤላ ባንታ። ደጌታት ሓይሊ ይከፈት ኣለዉ። ኤላ ባባባባባባባ ሻባንታ ሲካታ ኤላ ባንታ ሲካታ ኤላ ባንታ ሲካታ። ክብሪ ይለቐቕ፣ ክብሪ ይለቐቕ፣ ክብሪ ይለቐቕ፣ ሓይሊ ይለቐቕ፣ እሳት ይለቐቕ፣ እሳት ይለቐቕ። ራባባባባባባባ ሻባባባባባ ኤላ ባንታ ሲካ። ዓይኒ ማያት ተኸፊቱ ኣሎ። ዓይኒ ማያት ተኸፊቱ ኣሎ። እሳት ተለቒቑ ኣሎ። ክብሪ ተለቒቑ ኣሎ። ራባባባ ኤላ ባንታ ሲታ ራባባባባባባ ሻባባባባ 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 ሻባባባባ። የማን ኢድኩም ሓፍ ኣብሉ። ናይ እግዚኣብሔር እሳት ይለቐቕ፣ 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 ይለቐቕ። ሎሚ ክብሪ ክልቀቕ እዩ። እሳት ክልቀቕ እዩ። ፋየር ይለቐቕ፣ ሓይሊ ይለቐቕ፣ ፋየር ይለቐቕ። ራባባባባባባባ ሻባባባባ ሪፓፓፓ ሻፓታ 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 ኤላባንታ ሲካታ ሻካታ ላባንዳ ሪካቱና ማሃታ። ከምዚ እየ ዝርኢ ዘለኹ። ሃሌሉያ። የማን ኢድኩም ሓፍ ኣብሉ፣ ኣልዕል ኣብልዎ። ሎማዓንቲ ዝንጠቑ ወለዶ ክትንስኡ እዩ። ሓይሊ ዝዓጥቁ ወለዶ ክትንስኡ እዩ። እሳት ዝልቀቑ ኣለዉ። እሳት ዝጸሩ ወለዶ፣ ሓይሊ ዝጸሩ ወለዶ፣ ክብሪ ዝጸሩ ወለዶ ይለቐቕ በኢየሱስ ስም፣ ይለቐቕ በኢየሱስ ስም። ደገ ሰማያት ይከፈት፣ ደገ ሰማያት ይከፈት፣ ደገ ሰማያት ይከፈት፣ ደገ ሰማያት ይከፈት። ይለቐቕ በኢየሱስ ስም፣ ይለቐቕ በኢየሱስ ስም። ኢና ማማማ ሲናናና ኡናናና ሲናና። ኦ ናናናናና ሲናናና ኦና ሲናናናና ራባባባ ሲናናናና ሶናና ኤናና ሳናማና ሲናማና ሳናማና ኦ ሳናናናና። ሎሚ ንስኻን ቤትካን ተፈቲሕካ ክትከይድ ኢኻ። ንስኻን ስራሕካን ተፈቲሕካ ክትከይድ ኢኻ። ሎሚ ምልቃቕ ክኸውን እዩ። ሎሚ ምልቃቕ ክኸውን እዩ። ሎሚ በረኸት ክልቀቕ እዩ። ቅብኣት ክልቀቕ እዩ። ሓይሊ ክልቀቕ እዩ። ፈውሲ ክልቀቕ እዩ። ተኣምራት ክልቀቕ እዩ። ንስኻን ቤትካን ክትልቀቕ ኢኻ። ይለቐቕ በኢየሱስ ስም። ይለቐቕ በኢየሱስ ስም። ይለቐቕ በኢየሱስ ስም። ራባባባባባባባባባ ሻባንታ ሲካታ ሻባንታ ሲካታ ሻባንታ ሲካታ ኤላባንታ ሲካታ ራባባባባባባባ ሻባባባባባባ ሪፓባባባ። ኣብ ገለኹም ክብሪ እንዳተለቐቐ እዩ። ሓይሊ እንዳተለቐቐ እዩ። ክብሪ እንዳተለቐቐ እዩ። እሳት እንዳተለቐቐ እዩ። የማናይ ኢድካ ሓፍ ኣብል። ሃሌሉያ። ሪባባባባባባባ ሻባባባባባ። እሳት ይለቐቕ፣ እሳት ይለቐቕ፣ እሳት ይለቐቕ፣ እሳት ይለቐቕ፣ ፋየር ይለቐቕ። ሪባባባባባባባ ሪባባባባባ። ይለቐቕ በኢየሱስ ስም፣ ይለቐቕ በኢየሱስ ስም። ፋየር ይለቐቕ፣ ፋየር ይለቐቕ፣ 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 ይለቐቕ። ራባባባባባባ ሻባባባባ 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 ሪካታካታካ። ኢናና ሲናናና። ሎማዓንቲ እግዚኣብሔር ንብዙሓት ክለቀቕ እዩ። ዝኣመነ ኣሜን ይበል። ንስኻ ቤት ዳዊት ኢኻ። እንዳዓበኻ ክትወፅእ ኢኻ። እንዳዓበኻ ክትወፅእ ኢኻ። ክትልቀቕ ኢኻ። ክትሰፍሕ ኢኻ። ክትግለጽ ኢኻ። ናይ እግዚኣብሔር ኢድ ምሳኻ እዩ። መለኮታዊ ሓይሊ ምሳኻ እዩ። ክብሪ እግዚኣብሔር ምሳኻ እዩ። ሓይሊ እግዚኣብሔር ምሳኻ እዩ። ክብሪ ኣምላኽ ምሳኻ እዩ። ዝሕዘካ የለ። ክትልቀቕ ኢኻ። ክትልቀቕ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ራፓታሲ ካታላ ባሃታቲ ላባንዳ ሪባ ባባ። እስከ ኣይተሓዝን እየ በል። ኣይተሓዝን እየ በል። ደው ኣይብልን እየ በል። ኣይተሓዝን እየ በል። ደው ኣይብልን እየ በል። ናብቲ እተጸዋዕክዎ በል። ብምልኣት ክልቀቕ እየ በል። ብምልኣት ክልቀቕ እየ። ብምልኣት ክልቀቕ እየ። ሻካቱ ራባንታ ሲካታ። ሎሚ ሰንሰለት ክወድቕ እዩ። ምኽሪ ጸልማት ክወድቕ እዩ። ኣጽዋር ጸላኢ ክፈርስ እዩ። ይፍረስ በል። ይፍረስ በል። ይፍረስ በል። ይፍረስ በል። ይፍረስ በል። ይፍረስ በል። ላፓካታካታካታካታ ሻባንታ ሲካታ ላፓንዳ ሪባባባባባባ። የማናይ ኢድካ ሓፍ ኣብል፣ ሓፍ ኣብል። ሎማዓንቲ ዝልቀቕ እሳት ኣሎ። ዝልቀቕ እሳት ኣሎ። ሎሚ ክትፍታሕ ኢኻ። ህይወትካ ክትፍታሕ ኢኻ። በረኸትካ ክፍታሕ እዩ። ይለቐቕ በኢየሱስ ስም። ይለቐቕ በኢየሱስ ስም። ይለቐቕ በኢየሱስ ስም። ይፈታሕ በኢየሱስ ስም። ይለቐቕ በኢየሱስ ስም። ራባንታ ሲካታላ ባሃታ ዚላ ባንዳ ራባንታ ሲካታላ። ራፓፓፓፓፓፓፓፓ። ጸልይ ብልሳናት፣ ጸልይ ብልሳናት። ሎማዓንቲ ዝምለስ ምምላስ ኣሎ። ካባኻ ዝወፀ ክምለስ እዩ። ካብ ዓሌትካ ዝወፀ ክምለስ እዩ። ካብ ቤትካ ዝወፀ ክምለስ እዩ። ካብ ከተማኻ ዝወፀ ክምለስ እዩ። ካብ ሃገርካ ዝወፀ ክምለስ እዩ። ናብ ክርስቶስ ክጠቕለል እዩ። ናብ ጎይታ ክጠቕለል እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ናይ ምምላስ ሰዓት እዩ። ናይ ክብሪ ሰዓት እዩ። ናይ ሓይሊ ሰዓት እዩ። ራባባባባባባባ ሻባንታ ሲካታ። ጸልይ ብልሳን፣ ጸልይ ብልሳን። ን5 ደቂቕ ጸልይ ብልሳን። ራፓካታካታካታ ሻባንታ ሲካታ ሪካቱና ማሃታ ኤላባንታ ሲካታ ራባባባባባባ ሻባባባባ ሻባባባባ። ጸልይ ብልሳን። ኣፍካ ክፈት፣ ጸልይ ብልሳን። ክፈት። ሃሌሉያ። ኣፍኩም ክፈቱ፣ ጸልዩ ብልሳናት። ራባባባባባባ ሪባባባባባባ ሪባባባባባባ። ሪባባባባባባ፣ ሪባባባባባ። Fire of Holy Spirit, fire of Holy Spirit, fire of Holy Spirit። ጸልይ ብልሳና፣ ጸልይ ብልሳና። ራባንታ ሲካታ፣ ሻባባባባባባ፣ ሻባባባባባ፣ ሻባባባባባ፣ ሻባባባባባ። ጸልይ ብልሳን፣ ጸልይ ብልሳን። ሎሚ ደጌታትካ ይከፈት፣ ደጌታት ስራሕካ ይከፈት። ሓይሊ ይለወ፣ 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 ይለወ። ራባባባባባባ፣ ሻባባባባባ፣ ሻባባባባባ። ጸልይ ብልሳና፣ ጸልይ ብልሳና። የማናይ ኢድኩም ሓፍ ኣብሎ። ሃሌሉያ። ሎማዓንቲ እግዚኣብሔር ዝኸፍቶ ነገር ኣሎ። ዝኣመነ ምሳይ ኣሜን ይበል። ሎሚ ኣባኻን ኣብ ህይወትካን ኣብ ስራሕካን ኣብ ስድራ ቤትካ ምልኣት ምኽፋት ክኸውን እዩ። ጸልማት ዝሓዞ ኩሉ ክልቀቕ እዩ። ሎሚ ምልኣት ምምላስ ክኸውን እዩ። ሎሚ ምምላስ ክኸውን እዩ። ምምላስ ክኸውን እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ኣሜን። ካባኻ ዝወፀ ብሸውዓተ ዕጽፊ ክምለስ እዩ። ኣሜን። ብሸውዓተ ዕጽፊ ክምለስ እዩ። ኣሜን። ካባኺ ዝወፀ ብሸውዓተ ዕጽፊ ክምለስ እዩ። ሎሚ በኢየሱስ ስም ይመለስ፣ ይመለስ። በረኸት ይመለስ፣ ቅብኣት ይመለስ፣ ሓይሊ ይመለስ፣ ሰላም ይመለስ፣ ፍቕሪ ይመለስ፣ ሓድነት ይመለስ። ዝኣመነ ኣሜን ይበል። ዝኣመነ ኣሜን ይበል። ላፓካታካታካታ ሻካታካታካ። ሎማዓንቲ ጎይታ ጸሊ ጥራይ ዝብል ዘሎ። ሃሌሉያ። ሎማዓንቲ ክጸሊ ኢኻ። ነገራት ክፍታሕ እዩ። ነገራት ክልቀቕ እዩ። ነገራት ክፍታሕ እዩ። ነገራት ክልቀቕ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። በኔ ጸንታ ኦራ ባካታካታካታካታ ሻካታካታካታካታ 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 ራባንታ ሲካታ ላባንዳ ላባንታ ሲካታ ራባባባባባባ። ጸልይ ብልሳና፣ ጸልይ ብልሳና። Blood of Jesus, blood of Jesus። ደም የሱስ፣ ደም የሱስ፣ ደም የሱስ፣ ደም የሱስ። ራባባባባባባ ሻባባባባባ ሪባባባባባ ሪባባባባባ። ሓይለይ ከም መዓልትታተዩ ሓይለይ። ሪካቱ ሳካቱ ራባንዳ። መዓልትታተዩ ኢላባንታ ሲካታ ላባንዳ። ሪካቱ ሳካታ ላባንዳ። የማናይ ኢድካ ሓፍ ኣብል። ሃሌሉያ። ሎማዓንቲ ኣብ ብዙሓት ምኽፋት ክኸውን እዩ። ምኽፋት ክኸውን እዩ። ምኽፋት ክኸውን እዩ። ዝተዓጽዉ ማዕጾ ክኽፈት እዩ። ሎሚ ማዕጾ ተኸፊቶም ኣለዉ። ናይ በረኸት ማዕጾ ተኸፊቶም ኣለዉ። ናይ ዓወት ማዕጾ ተኸፊቶም ኣለዉ። ኣብ ውልቅኻ ዝመጽእ ዓወት ኣሎ። ኣብ ቤትካ ዝመጽእ ዓወት ኣሎ። ኣብ ቤትካ ዝመጽእ ዓወት ኣሎ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝበለኒ ኣይትሓዝን እዩ ውሽጠይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ኣይትሓዝን እዩ ውሽጠይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ከም መዓልትታተዩ ሓይለይ፣ ኤላባንታ ሲካቱ ራባንታ ሲካታ ሻቱና ማንታ ሲካታ ራባንዳ ሪካቱ ራባሃታ ዚላ ባንዳ ኤላባንታ ሲካቱ ራባንዳ ኤላባንታ ሲካታ ራባንዳ ኤላባንታ ሲካቱ ራባንዳ ኤላባንታ ሲካቱ ራባንዳ ኤላባንታ ሲካቱ ራባንዳ ኤላባንታ ሲካታ ኤላባንታ ሲካታ ሪፓንታ ሲካታ ኤላባንታ ሲካታ ራቦንታ ሲካቱ ኤላባንታ ሲካቱ ራባንታ ሲካታ ኤላባንታ ሲካታ ራባባባባባባ ሊፓካታ ኤላባንታ። ኣጽዋር ጸላኢ ይፍረስ፣ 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 ይፍረስ። ሻባባባባባ ሻባባባባ። የማናይ ኢድካ ሓፍ ኣብል። ሃሌሉያ። ጎይታ ጸሊ ስለ ዝብለኒ ዘለኹ እየ ዝጸሊ ዘለኹ። እግዚኣብሔር ሎማዓንቲ ጸልማት ዘቐመጦ ክንቀል እዩ። እግዚኣብሔር ዝበለካ ክትኣቲ ኢኻ። ጎይታ ዝበለካ ክትኣቲ ኢኻ። በረኸት ናብ ቤትካ ክኣቲ እዩ። ሰላም ክኣቲ እዩ። ዕረፍቲ ክኣቲ እዩ። ናብ በረኽቲ ክትመላለስ ኢኻ። ከረን ኣምላኽ ክትኣቲ ኢኻ። ኣብ በረኽትታትካ ክትምለስ ኢኻ። ብምልኣት ክትኣቲ ኢኻ። ብምልኣት ክትኣቲ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ላፓካቱ ሳካቱ ላባንዳ ኤላባንታ ሲካታ ላባንዳ። ነጣኹም ዘሎ ቁልሕ በልዎ። ሃሌሉያ። ንስኻ ወራሲ ኢኻ በልዎ። ትፈልጥ ዲኻ በልዎ። ኣብ ክርስቶስ ኣቲኻ ኢኻ። ስራሕካ ምውራስ ጥራይ እዩ። ስራሕካ ምጥሓስ ጥራይ እዩ። ስራሕካ ምውራስ ጥራይ እዩ በልዎ። ንስኻ ኣብ የማን ኣምላኽ ተቐሚጥካ ኣለኻ። ካብኡ ድማ እንዳወረስካ ትወርስ ኢኻ። እንዳወረስክ ትወርሲ ኢኺ። ዓሌትካ ትወርስ ኢኻ። በረኸትካ ክትለቅቕ ኢኻ። ጻውዒትካ ክትለቅቕ ኢኻ። ዕላማኻ ክትለቅቕ ኢኻ። ዝኣምን ኣሜን ይበል። ዝኣምን ኣሜን ይበል። እስከ ኣይተሓዝን እየ በል። ነገራት ኣይሕዘንን እዩ። ኩነታት ኣይሕዘንን እዩ። ኣየራት ኣይሕዘንን እዩ። ጸልማት ኣይሕዘንን እዩ። ወዲ ኣምላኽ በሎ። እቲ መርሖ ዳዊት ዘለዎ ንሱ ምስ ከፈተ ሓደ እኳ ዘይዓጹ ንሱ በሎ። ጎይታ ጎይቶት እዩ። ንጉስ ነገስታት እዩ። ንሱ ኣምላኽ እዩ በሎ። ምሳይ በሎ። ምሳይ በሎ። ምሳይ በሎ። ምሳይ በሎ። ዕልልታ ንእግዚኣብሔር ይኹን። ሃሌሉያ። ራባባባ ሲካ ታላባንዳ ሻባንታ ሲካ ታላባንዳ። እግዚኣብሔር ይባረኽ። ጎይታ ከምዚ ይብል ኣሎ፣ ንብዙሓት ናብ ክብሪ ክትምለሱ ኢኹም። ብዙሓት ኣብ ከረን ክትመላለሱ ኢኹም። ኣብ ክብሪ ክትመላለሱ ኢኹም። ኣብ ክብሪ ክትመላለሱ ኢኹም። ኣብ ሓይሊ ክትመላለሱ ኢኹም። ካብዚ ሰዓት ዘቕይር ነገር ኣሎ። ሽፍት ዝገብር ነገር ኣሎ። ኣብ ህይወትካ ሽፍት ክኸውን እዩ። ኣብ ስራሕካ ሽፍት ክኸውን እዩ። ኣብ ውልቅኻ ሽፍት ክኸውን እዩ። ሎሚ ክልቀቕ እዩ። ይለቐቕ በኢየሱስ ስም። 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 ላፓካቱ ሳካቱማ ሻቡንታ ሲካታ ላባንዳ ኤላባንታ ሲካታ ሻባንታ ሲካታ ኤላባንታ ሲካታ። የመላልኩም ሓፍ ኣብሎ። ኣብ 12 ሰባት ደቂ ተባዕትዮን ደቂ ኣንስትዮ ካብዛ ሰዓት ጀሚሩ፣ ሃሌሉያ፣ ኣብ ውልቅኹም በረኸት ሽፍት ክኸውን እዩ። ሎማዓንቲ ፐርሰናል ዝኾነ ነገር ሎማዓንቲ ክኽፈት እዩ። ይከፈት በኢየሱስ፣ ይከፈት በኢየሱስ፣ ይከፈት በኢየሱስ፣ ይለቐቕ በኢየሱስ፣ ይለቐቕ በኢየሱስ፣ ይለቐቕ በኢየሱስ። ናይ ምድንጓይ መንፈስ በሎ፣ ዘደናጉ በሎ፣ ዘደናጉ በሎ፣ ዝሕዝ በሎ፣ ዝዓግት በሎ፣ ጠጠው ዘብል በሎ፣ ምኽሪ ጸልማት በሎ፣ ካብ ህይወተይ በሎ፣ ካብ ስርሐይ በሎ፣ ካብ ዓሌተይ በሎ፣ ይፍረስ በሎ፣ ይፍረስ በሎ፣ ይፍረስ በሎ፣ ይፍረስ በሎ፣ ይፍረስ በሎ። ኣይተሓዝን እየ በሎ፣ ኣይተሓዝን እየ በሎ፣ ኣይተሓዝን እየ በሎ። ኣምላኽ ምሳይ እዩ፣ ኣይሽበርን እየ። ኣምላኽ ምሳይ እዩ፣ ኣይፈርሕን እየ በሎ። ወራሲ እየ በል፣ ወራሲ እየ፣ ወራሲ እየ፣ ወራሲ እየ፣ ወራሲ እየ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ከምዚ ይብል ኣሎ። ሃሌሉያ። ኣነ ኣይፈልጥን፣ ኣብ ብዙሓት ናይ እግዚኣብሔር ኢድ ሎማዓንቲ ጣልቃ ክገብር እዩ። ጣልቃ ክገብር እዩ። ጌና እግዚኣብሔር ጸሊ ይብለኒ ኣሎ። ሎማዓንቲ ዝፈርስ ኣሎ፣ ትቕበሎ ነገር ኣሎ። ሎማዓንቲ ናይ ጸልማት ነገር ክፈርስ እዩ። ጎይታ ዝበለ ድማ ክፈጥን እዩ። ናብ ቤትካ ክኣቱ እዩ። ኣብ ህይወትካ ክኣቱ እዩ። ኣብ ዓሌትካ ክኣቱ እዩ። እግዚኣብሔር ለቒቑ ኣሎ። ወዲ ኣምላኽ ለቒቑ ኣሎ። ለቒቑ ኣሎ። ይለቐቕ፣ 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 ይለቐቕ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ሻፓካቱ ሳካታ ራፓንታ ሲካታ ላባንዳ ኤላፓንታ ሲካታ ላባንዳ። ሸውዓተ ሰባት ብኽያት ዝተሓወሶ ጸቕጢ ሒዝኩም ዝመጻኹም ኣለኹም። ሎማዓንቲ እግዚኣብሔር ምልቃቕ ክገብር እዩ። የመላልኩም ሓፍ ኣብሉ፣ ምልቃቕ ክገብር እዩ። ሎማዓንቲ እግዚኣብሔር ኣብ ቤትኩም፣ ኣብ ህይወትኩም ጣልቃ ክገብር እዩ። ይኣክል በሎ፣ ሃሌሉያ። ይኣክል ተጽዕኖ በሎ። ይኣክል ናይ ጸልማት ምኽሪ። ጠጠው ኣይብልን እየ፣ ደው ኣይብልን እየ። ወዲ ኣምላኽ ምሳይ እዩ። የሱስ ምሳይ እዩ። የሱስ ምሳይ በሎ። ሻካቱ ራባጋታ ሲካታ ላቫንዳ። እስኪ ጸልዩ፣ የመላልኩም ሓፍ ኣብሉ፣ ኣጆኹም ጸልዩ ብልሳናት፣ ብልሳናት ጸልዩ፣ ብልሳናት ጸልዩ። ሪባ ባባ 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 ባባ። ጸሎት ንውሕ ክብል ኣለዎ። ሃሌሉያ። ጸልዩ፣ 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 ጸልዩ። ሃሌሉያ። ሻባ ባባ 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 ባባ። ሺባ ባባ ባባ ባባ። ሺባ ባባ ባባ ባባ። ሊካቱና ማንታ ሲካታ ኤላባንታ ሲካታ ላባንዳ። ይለቐቕ፣ ይለቐቕ፣ ይለቐቕ። ሎማዓንቲ ኩሉ ስፍራ ጸላኢ ነሕድጎ ኣለና። ሎሚ ምምላስ ክኸውን እዩ። ሓይልኻ፣ ቅብኣትካ ብሸውዓተ ዕጽፊ፣ ኣገልግሎትካ፣ በረኸትካ፣ ሰላምካ ናብ ቤትካ ብምልኣት ይእቶ። ይእቶ በኢየሱስ፣ ይእቶ በኢየሱስ፣ ይእቶ በኢየሱስ፣ ይእቶ በኢየሱስ። ሊካቱ ሳካታ ላቫንዳ። ኤላ ፓካታ ሳካታ ላቫንዳ። ሺላ ቫንታ ሲካታ ላቫንዳ። ኤላ ቫንታ ሳካታ ላቫንዳ። ሺላ ቫንታ ሲካታ ላቫንዳ። ራቫንታ ሲካታ ላቫንዳ። ኤላ ባባ ባባ ሻባ ባባ ባባ ሻባ ባባ ባባ። ጸልዩ እስከ ጸልዩ፣ ኣፍኩም ክፈቱ። ጸልዩ፣ ጸልዩ፣ ጸልዩ። ጸልዩ፣ ኣጸቢቕኩም ጸልዩ፣ ክፈቱ፣ ጸልዩ። ሻካታ ላቫንዳ። ኣይፈልዮን እዩ ስምካ መመሊሰ የሱስ ካብ ኣፈይ ኣይፈልዮን እዩ ስምካ። ተዘይተሓስባ ነይርካ ንነፍሰይ ኣይምተረኽበን ነይሩ ፍጹም ደሃየይ። ተዘይተሓስባ ነይርካ ንነፍሰይ ኣይምተረኽበን ነይሩ ፍጹም ደሃየይ። ተዘይተሓስባ ነይርካ ንነፍሰይ ኣይምተረኽበን ነይሩ ፍጹም ደሃየይ። ራፓኩታ ሲካታ ላቫንዳ። ኤላ ፓንታ ሲካታ ላቫሃቶ ሲካታ ላቫንዳ። ሺፓካታ ሲካታ ላቫንዳ። ኤላ ቫንታ ሲካታ ላቫንዳ። እግዚኣብሔር ሓይለይ በሎ። የሱስ ሓይለይ በሎ። እግዚኣብሔር ሓይለይ በሎ። ኣምላኽ ሓይለይ በሎ። እግዚኣብሔር ሓይለይ በሎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ብፍቕሪ ኣምላኽ ኮፍ ክንብል ኢና። ሃሌሉያ። ጎይታ ይባረኽ። ለጣኹም ዘሎ ተዛረብ ክትወርስ ኢኻ በልዎ። ብእምነት ተዛረብ፣ ብእምነት ኣውጅ። ደው ዘብለካ የለን፣ ዝዓግተካ የለን፣ ዝሕዘካ የለን። ካብዚ ሰዓት ጀሚርካ በልዎ፣ ደው ዘብለካ የለን በልዎ። ወዲ ኣምላኽ ምሳኻ እዩ በልዎ። ጸላኢ በልዎ። ብናይ እምነት ቃል፣ ብናይ እምነት ዘረባ ካብ ርእስኻ፣ ካብ ከባቢኻ በልዎ፣ ብቕጽበት እዩ ዝኸይድ በልዎ። እግዚኣብሔር ይባረኽ። ናይ ኣዋጅ ሓይሊ ዝሓለፈ ክልተ ሰናብቲ ሓሊፍና ናይ ኣዋጅ ሓይሊ ተማሂርና ነይርና። ኣብ ባይታ ኸዓ ከነፈጽሞ ኣለና ማለት እዩ። ምኽንያቱ ኣዋጅ ማለት ስለምንታይ ኣማኒ ክእውጅ ዘለዎ? ንጉሳዊ ስፍራ ስለ ዘለዎ፣ ሕጋዊ ትሕዝቶ ስለ ዘለዎ፣ ናይ ስልጣን ቦታ እውን ስለ ዝተዋህቦ፣ መንግስታዊ ዝኾነ ትሕዝቶ እውን ስለ ዘለዎ ተባሂልና ነይርና። ምኽንያቱ ኣብ ምድሪ ደቂ ኣምላኽ እዮም ሰብ ስልጣን ካብ ሰማይ ማለት እዩ። ንምድሪ ከምቲ ናይ ኣምላኽ፣ ከምቲ ናይ እግዚኣብሔር ምግላጽ ክንሕዛን ክንሃንጻን ከነቐምጣን እንድሕር ኮይንና፣ ኩሉ ከም ምግላጽ ናይ ወዲ ኣምላኽ ዘይተታሕዘ ነገር እንታይ ክኸውን ኣለዎ? ብምግላጽ ናይ ወዱ ክተሓዝ ኣለዎ ማለት እዩ። መጀመርታ ኣብ ርእስና፣ ቀጺሉ ኸኣ ኣበይ? ኣብ ኩሉ ንዓና ዝትንክፍ ማለት እዩ። ከምቲ ክርስቶስ ኣብ ህይወትና ተገሊጹልና ዝኣተወ፣ ኣብ ነፍሲ ወከፍ ንዓና ዝምልከት ከኣ ብክርስቶስ ተገሊጹ ዘይተታሕዘ ቦታ፣ ኣእምሮ፣ ስራሕ፣ ቤተሰብ፣ ዓሌት፣ ኩሉ እንታይ ክኸውን ኣለዎ ማለት እዩ? ከም ክርስቶስ ዝተገለጸሉ እንታይ ክኸውን ኣለዎ? ክተሓዝ ኣለዎ። ከም ዓለም፣ ከም ኣዳም፣ ከም ጸልማት ተታሒዙ ዘሎ ኩሉ መን ክኣቱ ኣለዎ? ከም ክርስቶስ ዝተገለጸሉ፣ ሰማይ ብዝተገለጸሉ ቦታ ክተሓዝ ኣለዎ። ዛስዋ ኣብ ወንጌል ማቴዎስ ምዕራፍ 6:10 እንታይ ይብል? "ፍቓድካ ከምታ ኣብ ሰማይ ኣብ ምድሪ ይኹን።" እዚ እንታይ ማለት እዩ? ከምታ ኣብ ሰማይ ዘሎ ኣብ ምድሪ ክግለጽ ክኽእል ኣለዎ። ኣብ ህይወትካ ክግለጽ ኣለዎ፣ ኣብ ቤትካ ክግለጽ ኣለዎ፣ ኣብ ስራሕካ ክግለጽ ኣለዎ። ኣብ ንዓኻ ዝምልከት ኩሉ ከምታ ኣብ ሰማይ እንታይ ክኸውን ኣለዎ? ከምኡ ብምግላጽ ክቕመጥ ኣለዎ። በቲ ናይ ክርስቶስ ምግላጽ እንድሕር ዘይተቐሚጡ፣ ወላ ሓንቲ እንታይ ማለት እዩ? ምድራዊ ዘሎ ማለት እዩ። ነዚ እዩ ወዲ ኣምላኽ ዝመጸ፣ ነዚ ኢየሱስ ክርስቶስ ዝመጸ። That's why ክንእውጅ ከለና ካብ ጻዕሪ ኣይኮነን፣ ካብ ስልጣን እዩ። ክንእውጅ ከለና ካብ ትኽክል መንግስታዊ ቦታ እዩ፣ ካብ ናይ እግዚኣብሔር ቦታ እዩ። ምስ ጸላኢ ክትበኣስ ኣይኮንካን፣ እንታይ ደኣ ብሰማይ ዝተዋህበካ ምግላጽ ምዝራብ ማለት እዩ። ወዲ ኣምላኽ ወራሲ ኢኻ ተኢሉካ ወራሲ ኢኻ። ብምግላጽ ወራሲ ምዃንካ ኣብ ላዕሊ ኣብ የማን ኣምላኽ ተቐሚጥካ ከም ዘለኻ፣ ጸላእትኻ ኸኣ ኣብ ትሕቲ እግርኻ ተረጊጾም ከም ዘለዉ እንታይ ክትገብር ኣለካ? ክትእውጅ ኣለካ ማለት እዩ። ምኽንያቱ ወዲ ኣምላኽ ኩሉ እንታይ ገይርዎ እዩ? ጠቕሊሉ መሊስዎ እዩ። ጎይታ ይባረኽ። እስኪ ከምቲ ኣብ ሰማይ በሉ፣ ከምቲ ኣብ ክርስቶስ ዝተገለጸ በሉ፣ ኣብ ህይወተይ በሉ፣ ኣብ ቤተይ በሉ፣ ኣብ ስርሐይ በሉ፣ ከምኡ ክኸውን እዩ በሉ፣ ከምኡ ክቕመጥ እዩ በሉ፣ ከምኡ ክግለጽ እዩ በሉ። ድሕሪ ሕጂ በሉ፣ ከምቲ ኣብ ኣምላኽ በሉ፣ ከምቲ ኣብ ክርስቶስ ኮይኑ በሉ፣ ዘይተቐመጠ፣ ዘይተገልጸ፣ ዘይተሰርሐ በሉ፣ ብስም የሱስ በሉ፣ ካብ ርእሰይ በሉ፣ ካብ ስርሐይ በሉ፣ ካብ ቤተይ በሉ፣ ካብ ዓሌተይ በሉ፣ ሎማዓንቲ በሉ፣ ጠቕሊሉ በሉ፣ እሳት ብልዓዮ በሉ፣ እሳት ብልዓዮ በሉ። That's why ሎማዓንቲ እቲ ሓሳብ፣ እቲ ኣዋጅ ኣብ ቦትኡ እቲ ምርዳእ ምእንቲ ክዝክርዎ ኢለ እየ። ሎሚ ግን ኩሉ ዓይነት ናብ ክርስቶስ ምምላስ ዝብል እዩ ኢና ንርኢ። ምኽንያቱ ምምላስ ኩሉ ዓይነት ነገር፣ ገሊኡ ጎይታ ተቐቢሉ ግን ነገራቱ ኣይተመልሰን፣ ስድርኡ ኣይተመልሰን፣ ስርሑ ኣይተመልሰን፣ ኣብ ሰማያት ኣይኮነ ዘይተመልሰ፣ ኣብ ባይታ ግን እንታይ ይግበሮ? ኣይመለሱ። ስለዚ ምምላስ ኩሉ ነገር ኣብ ጉዳይካ ሎማዓንቲ ክፍጸም እዩ። ነጣኹም ዘለኹም በልዎ፣ ምምላስ ኩሉ ነገር በልዎ። ኣብ ህይወትካ ዘድሊ፣ ኣብ ቤትካ ዘድሊ፣ ኣብ ዓሌትካ ዘድሊ ብምልኣት ክምለስ እዩ በልዎ። ብምልኣት ክምለስ እዩ በሎ። ሎማዓንቲ ኩሉ ዓይነት ምምላስ ክኸውን እዩ በልዎ። ኩሉ ዓይነት ነገር በሎ። ሎማዓንቲ ብምልኣት ክምለስ እዩ በሎ። ምኽንያቱ ሰባት ኣብ ክርስቶስ ምስ ተገለጸሎም፣ ርእሶም ከኣ ብክርስቶስ ተገሊጻ ምስ ረኸብዋ፣ ድሕሪኡ ናበይ እዮም ዝኸዱ? ኩሉ ዓይነት ነገራት ናይ ምምላስ እዮም ዝኸዱ። ድሕሪ ናብ ከምኡ ዓይነት ለበል ዘይከይድካ፣ ስራሕካ ክትመልሶ፣ ንዓኻ ዝምልከት በረኸት ከምቲ ኣብ ሰማይ ኣብ ምድሪ ክትገልጾ፣ ኣብ ስድራ ቤትካ ክትገልጾ፣ ሰይጣን ዝሓዞም ዝኣሰሮም ናብ ክርስቶስ ክትመልሶም ኣይትኽእልን ኢኻ። ስለዚ ኩሉ ምምላስ ናይ መን ስራሕ እዩ? ርእስኻ ኣብ ክርስቶስ ምስ ተገለጸት ናትካ ስራሕ እዩ። ብመን? ምስ ኣምላኽ ማለት እዩ። ምስ መን ኮይንካ? ምስ ኣምላኽ ኮይነ። እስኪ ምስ ኣምላኽ ኮይነ በሎ። ካባይ ዝወጸ በሎ። ስድራ ቤት በሎ። ስራሕ በሎ። ነገራት በሎ። ብምልኣት በሎ። ሎማዓንቲ በሎ። ክመልሶ እየ በሎ። ክመልሶ እየ በሎ። That's why ከምቲ ኣብ ሰማይ ዘይተቐመጠ ዘበለ ካብ ዝደቐቐ ክሳዕ ዝዓበየ ናይ ምምላስ ሓላፍነት ንማሕበር ተዋሂቡ ኣሎ። ንመን? ንማሕበር። ማሕበር ከመይ እዩ? ንሕና ኢና። ምክንያቱ ኣብ ኤፌሶን እንታይ ኢልዋ? ማሕበር ምልኣት መን እያ? ምልኣት ስግኡ እያ። ምልኣት ክርስቶስ እያ። ስግኡ ስለ ዝኾነት ምልኣቱ እያ ማለት እዩ። እግዚኣብሔር ይባረኽ። ስለዚ ኣብዚ ምድሪ እዚ እምበኣር እንታይ እዩ ዘለና ስራሕ? ኩሉ ኣብ ጸልማትን ኣብ ዘይኣምላኻዊ ቦታ ዘሎ ኩሉ ብምልኣት ናበይ ምምጻእ? ናብ ክርስቶስ ምምላስ። እግዚኣብሔር ይባረኽ። ሎማዓንቲ ክምለስ እዩ በሉ እስኪ። ኣምላኽ ብዘይሓዞ ቦታ ኣብ ህይወተይ ክኸውን ይኽእል፣ ኣብ ስድራ ቤተይ ክኸውን ይኽእል፣ ኣብ ስርሐይ ክኸውን ይኽእል፣ ኣብ ከተማይ ክኸውን ይኽእል፣ ኣብ ሃገረይ ክኸውን ይኽእል፣ ኣብ ዞባይ ክኸውን ይኽእል። ሎማዓንቲ ግን በሎ፣ ብክርስቶስ ክምለስ እዩ በሎ። ብክርስቶስ ክምለስ እዩ በሎ። እግዚኣብሔር ይባረኽ። ጳውሎስ መጀመርታ ኣሳዳዲ ነይሩ። ኣሳዳዲ መን? ኣሳዳዲ ማሕበር። ምኽንያቱ ክርስቶስ ኣይተገልጸሉ። ምስ ተገለጸሉ ግን እንታይ ኮይኑ? ርእሱ ጥራይ ኣይኮነን ተገሊጹሉ ስቕ ኢሉ። ኩሉ ናብ ክርስቶስ ዘይተመለሰ ከተማታት ኣህዛብ ንምምላስ እንታይ ኮይኑ? ከይዱ። ናብ መን ክመልሶ? እቲ ኣዳም ዘጥፍኦ፣ እቲ ኣዳም ናብ ዲያብሎስ ዘረከቦ ምድሪ፣ ፍጥረት፣ ሰባት ብምሉእ ማለት እዩ፣ ናብ ምምላስ ተጓዩ ማለት እዩ። ኣነ ኸዓ ንኣህዛብ ብርሃን ኮይነ ወንጌል ክሰብኽ ተልእኾ ኣለኒ ኢሉ ኸይዱ። እግዚኣብሔር ይባረኽ። ሎማዓንቲ ኣብ ጸልማት ዝተማረኸ ኩሉ ብርሃን ኮይንኩም ክትከድዎ ኢኹም፣ ክትመልስዎ ኢኹም። ህይወት ኮይንኩም ክትከድዎ ኢኹም፣ ክትመልስዎ ኢኹም። ፍቕሪ ኮይንኩም ክትከድዎ ኢኹም፣ ክትመልስዎ ኢኹም። እግዚኣብሔር ይባረኽ። ሎሚ ኣብ ምርኮ ጸላእ ዘሎ ኩሉ ክምለስ እዩ። ኣብ ምርኮ ጸላእ ዘሎ ክምለስ እዩ። ኣብ ቤትካ ክምለስ እዩ። ኣብ ስራሕካ ክምለስ እዩ። ኣብ ኣገልግሎትካ ክምለስ እዩ። ዝኣምነ ኣሜን ይበል። ስለዚ ቴስት ክትገብሩ ኣለኩም። ኣምላኽ ብፍጽም ድሮ ብክርስቶስ እንታይ ገይርዎ እዩ? መሊስዎ እዩ። ኣብ ህይወትካ ዘይተመለሰ እንታይ እዩ? እጣኹም ዘለኹም በሎ፣ እንታይ ዘይተመለሰ በሎ። ምስ ኣምላኽ ኣይተማርር፣ ክፈርስ ዘለዎ በልዎ። ጸላኢ ጥራይ እዩ በልዋ። ምስ ኣምላኽ ኣይተማርር በልዋ። ኣምላኽ ብወዱ በሉ መሊስዎ እዩ በሉ። ወዱ ካብ ሃበካ በልዎ፣ ኩሉ መሊስዎ እዩ በሉ። ሕጂ ካብቲ ናይዛ ንሪኣ ዘላ ዓለም ወፂና ኣብታ ናይ ክርስቶስ ዓለም እንድሕር ኣሰላሲልና፣ ብክርስቶስ ኩሉ ንዓና ኣብ ሰማያት እንታይ ኮይኑ እዩ? ተመሊሱ እዩ። ስለዚ ኣብዚ ድህሰስ ኣብዚ ጭበጥ ክመጽእ ግን ናህና ምትሕብባር የድሊ። ምትሕብባር ማለት ኣብቲ ፍልጠት ናይ ክርስቶስ፣ ኣብቲ ሓቂ ናይ ክርስቶስ እንታይ ክንከውን? ክንሓብር ማለት እዩ። ጳውሎስ እንታይ ኢሉ? ኣብታ ኣብ ክርስቶስ ዘለኒ ፍልጠት ይብል። ኣብ ዓለም ኣይኮነን ዝብል፣ ኣብታ ኣብ ክርስቶስ ዘለኒ ፍልጠት። ስለዚ ብኡ ኢኻ እንታይ ትገብሮ ማለት እዩ? ነቲ ካባኻ ዝጠፍአ ሰላምካ ድዩ? ጥዕናኻ ድዩ? ንስኻ ክትኣትዎም ዘለካ በረኸታት ድዩ? ክትበጽሖም ዘለካ ኣርእስትታት ድዩ? እንታይ ኮይኖም እዮም ደው ኢሎም ዘለዉ? ክትድቅስ የብልካን። ንኣምላኽ ክገልጸልካ ክትሓትት ኣለካ። ንምንታይ? ንስኻ ዲኻ ዘይተሓባበርካ ምስ ኣምላኽ? ወይስ ጸላኢ ሒዝዎ? ነዚ ብትኽክል ኩሉ ኣማኒ ብዕላማን ብራእይን ዝመላለስ ክኸውን ዘለዎ። ንርእስኻ ብመዓልታዊ ዝግበር ንጥፈታት ከተታልላ የብልካን። ብመዓልታዊ ምብላዕ፣ ምስታይ፣ ምኻድ፣ ምምጻእ፣ ምኻድ፣ ምምጻእ ከተታልላ የብልካን። You need a target። መዓልታዊ ዕቤትካን ዕላማኻን ይቐርብ ደሎ፣ ትመልስ ደለኻ፣ እንታይ ዓይነት ጭቡጥነት፣ እንታይ ዓይነት ርጉጽነት ኣብ ህይወት ተምጽእ ኣለኻ? ምኽንያቱ ኣምላኽ ርጉጽ እዩ። ኣብ መስቀል ዝተፈጸመ ነገር ኩሉ ርጉጽ እዩ። ስለይ ብክርስቶስ ዝተፈጸመ ነገር ርጉጽ እዩ። ይድህሰስ እዩ፣ ጭቡጥ እዩ። ስለዚ ኣነ እንታይ ክገብር ኣለኒ ማለት እዩ? ምስ ኣምላኽ ኣብ ምትሕብባር ድየ ደኺመ ዘለኹ? ኣብ ፍልጠት ድየ ደኺመ ዘለኹ? ኣብ ሕብረት ኣምላኽ፣ ኣብ ኣላይነት፣ ኣቦነት ዘድልየኒ፣ መራሒ ዘድልየኒ፣ ካልእ ናተይ ድኽመታት ፈቲሸ፣ ነቲ ኣብ ክርስቶስ ዝተፈጸመለይ ኩሉ ሓቅታት፣ ምርኮታት ክመልስ ኣለኒ። እቲ ምድሪ ክትበጽሖ ዘለካ ክትበጽሕ፣ ንስኻ ከተፈጽሞ ዘለካ ክትፍጽም፣ ካብ ኣታለልቲ ንጥፈታት ክትወጽእ ኣለካ። ካብ ንግዚኡ ዘዕግቡኻ ነገራት ክትወጽእ ኣለካ። ህይወትካ ብትኽክል ብመስመር ክትሕዝ ኣለካ። ጎይታ ምሳኻ እዩ፣ ኣምላኽ ምሳኻ እዩ፣ ሰማይ ምሳኻ እዩ። ምሳኻ ኮይኑ ክሰርሕ እዩ ማለት እዩ። ሰይጣንን ሰብ ኣብ ኣምላኽ ዘየለ፣ ምናልባት ሰይጣን ጥቀመሉ ሰብ፣ ከባቢ ዓለም ከባሳጭወካ ክትሓድጎ የብልካን። ኣብ ኩነታት ክኸውን የብሉን ትጽቢትካ። ንጎ ንጎ ተሲእካ ኣብ ኩነታት ኣይኮንካን ክትጽበ ዘለካ። ንጎ ንጎ ተሲእካ ኣብ ርክብ ምስ ክርስቶስ ዘለካ ኢኻ ክትጽበ ዘለካ። ምስ ክርስቶስ ዘለካ ርክብ፣ ምስ ክርስቶስ ዘለካ ጥምረት፣ ምስ ክርስቶስ ዘለካ ዝርርብ እዩ ኣብ ንጎ ንጎ ሓድሽ ነገር ዘምጽእ። ደቂስካ ተሲእካ ሓድሽ ነገር ክመጽእ ኣይክእልን። ሓድሽ ነገር ዝመጽእ ክትድቅስ ከለኻ ምስ ክርስቶስ፣ ክትስእ ከለኻ ምስ ክርስቶስ ዘለካ ርክብ እዩ እንታይ ዘምጽእ? ሓድሽ ነገር ዘምጽእ። ናብቲ ዘይኣተኻዮ ትኣቱ ማለት እዩ። እንተ ዘይኮይኑ ኣብ ትሕቲ ፀሓይ ሓድሽ ነገር የለን። ኣብ ክርስቶስ ኣቲኻ ትዘራረብ፣ ተንብብ፣ ትሰምዕ እንተሊኻ ግን ክትስእ ከለኻ ንግሆ ሓድሽ ነገር ኣሎ። ምኽንያቱ ኣብ ክርስቶስ ጥራይ ዘሎ ሓድሽ ነገር። ኣብ ትሕቲ ፀሓይ ኩሉ እንታይ እዩ? ናይ ኮንትነት ኮንቱ እዩ። ስለዚ ንስኻ ኢኻ ናበይ ክትኣቱ ዘለካ? ናብ ትሕቲ ዕላማ ናይ ክርስቶስ ክትኣቱ ኣለካ። ናብ ትሕቲ ዕላማ ናይ ሰማይ ክትኣቱ ኣለካ። ንሱ እቲ ዝቕጽል፣ እቲ ትሪኦ ዘለኻ ኣይቅጽልን እዩ። ዝቕጽል ኣይ ናይ ክርስቶስ እዩ ዝቕጽል። እግዚኣብሔር ይባረኽ። እስኪ ክመልሶ እየ በሎ። ምርኮይ ክመልስ እየ በሎ። ኣብ ጎይታ ዘሎ በሎ። ዓለም ዝሓዘቶ፣ ጸልማት ዝሓዞ፣ በረኸተይ ዝሓዞ፣ ቤተሰበይ ዝሓዞ፣ ዓሌተይ ዝሓዞ፣ ሎማዓንቲ በሎ፣ ብምልኣት በሎ፣ ክምለስ እዩ በሎ። እግዚኣብሔር ይባረኽ። ስለዚ ኣብ ናይ ጥዕና ወገና፣ ኣብ ናይ በረኸትና ቦታ፣ ኣብ ናይ ስድራ ቤትና ቦታ፣ ኣብ ናይ ዕላማና ቦታ፣ ኣብ ዝኾነ ንዓና ዝምልከት ቦታታት ክትፍትሽ ኣለኩም። ኣበይ ናይ ቦታ እዩ ዘይተመልሰ? ከም በሎ፣ ኣበይ ናይ ቦታ ናትካ እዩ ዘይተመልሰ በሎ። ኣበይ ናይ ቦታ ናትካ እዩ ዘይተመልሰ? ኣምላኽ መሊስዎ እዩ። ኣብ ባይታ ግን ኣባኻ እንታይ ዘይተመልሰ ዘሎ በልዎ። ስለዚ ሓቀኛ ኹን፣ ምስ ክርስቶስ ኮይንካ ኸዓ ክትሰርሖ ኢኻ በልዎ። ምስ ኣምላኽ ኮይንካ ኸዓ ክትሰርሖ ኢኻ። በይንኻ ኣይኮንካን። ኣይትጨነቕ፣ ኣይትሸበር በልዎ። በይንኻ እሞ ኣይትሰርሕን ኢኻ። ከመይ ኢልካ ክትሰርሕ? በይንና ንሰርሕ ተንኸውን ወዱ ክህበና እግዚኣብሔር ኣይመድለዮን። ስለዚ ኣብ ወዱ ኣቲኻ ኣለኻ፣ ወዱ ምሳኻ ኣሎ፣ ኣይትጨነቕ። ከም በልዎ፣ ኣይትጨነቕ፣ ኣይክበድካ። ምስ ክርስቶስ ጥራይ ንቑሕ ኩን በልዎ። ምስ ክርስቶስ ንቑሕ ኩን በልዎ። ናትካ ንቕሓት በልዎ። ናትካ የእምሮ በልዎ። ኩሉ እንትናኻ በልዎ። ኣብ ክርስቶስ ንቑሕ ይኹን በልዎ። ድሕሪ ዕላማኻ ክትሰርሕ በልዎ። ኣገልግሎትካ ክትሰርሕ በልዎ። ስራሕካ ክትሰርሕ በልዎ። ኣይትደክምን ኢኻ በልዎ። ዘበርትዕ መንፈስ ምሳኻ ኣሎ በልዎ። ወዲ ኣምላኽ ምሳኻ ኣሎ በልዎ። ጥበብ ኣምላኽ ምሳኻ ኣሎ። ፍልጠት ኣምላኽ ምሳኻ ኣሎ በልዎ። ሓቂ ናይ እግዚኣብሔር ምሳኻ ኣሎ። ስልጣን ናይ ኣምላኽ ምሳኻ ኣሎ በልዎ። እስኪ ዝኣመነ ኣሜን ይፈ። ዝኣመነ ኣሜን ይፈ። ዝኣመነ ኣሜን ይፈ። እግዚኣብሔር ይባረኽ። ስለዚ ኣማኒ ወይ ድማ ደቀ መዝሙር ክርስቶስ ወይ ንሕና ህዝቢ ኣምላኽ ካብ ግዝያውነት ወፂና፣ ካብ ኣታላሊ ዝኾነ ስነ ሓሳብን ንጥፈታትን ወፂና ሓቀኛን ጭቡጥን ስራሕ ትሰርሕ ደለኻ። መንፈሳዊ ስራሕ ማለት እዩ። ከም በሎ እንታይ ከም ዘለዎ፣ ሓቀኛን ጭቡጥን መንፈሳዊ ስራሕ ንርእስኻ፣ ንቤትካ፣ በቲ ማሕበር ኣምላኽ ዝሃበትካ ሓላፍነትን ተጸሚድካ ዲኻ ትኸይድ ዘለኻ ወይስ ፋሉል ኢኻ ብልዎ። ፋሉል ፋሉል እዩ። ፋሉል ማለት ዘይተቆረነ ማለት እዩ። ድሕሪ ዘይተቆሪኑ ሰብ ይሰርሕ ድዩ? ኣይሰርሕን እዩ። ኣብቲ በረኸትካ እቲ ጸጋ ኣምላኽ ይሰርሖ፣ እግዚኣብሔር ይሰርሖ። ንስኻ ግን ኣበይ ክትክልል ኣለካ? ኣብ ክርስቶስን ብክርስቶስን ብፍቕሪ ተጸሚድካ ክትሰርሕ ኣለካ ማለት እዩ። ኣብ ክርስቶስ ሕጊ ኣይኮነን ዘሎ፣ ኣብ ክርስቶስ ጻዕሪ ኣይኮነን ዘሎ፣ ኣብ ክርስቶስ ፍቕሪ እዩ ዘሎ። ስለዚ እዚ ስለ ዝኾነ በዚ ናይ ፍቕሪ ምርዳእ ተኣቲኻ ድኻም ኣባኻ የለን፣ ዕንወት ኣባኻ የለን። ወፂኻ ኢኻ ድሮ ቅድሚ 2000 ዓመት። ነቲ ኣባኻ ዘሎ ዕንወት ዘይብሉ መንግስቲ ከተስፍሕ ግን ብጥበብን ብፍልጠትን ናይ ክርስቶስ ስለ ዝኾነ ኣብኡ እንታይ ክትገብር ኣለካ? ኣብኡ ክትውፈ ክትልቀቕ ኣለካ። ኣብኡ ካብቲ ኣብ ዓለም ዘሎ ክትፍታሕ ኣለካ። ርእስኻ ካብኡ ጠንጢንካ ክትወፅእ ኣለካ። ናበይ ክትኣቱ ኣለካ? ናብቲ ናይ ኣምላኽ ዓለም ክትኣቱ ኣለካ፣ ናብቲ ናይ ክርስቶስ ዓለም። ኣብኡ መዝገብ ጥበብን ፍልጠትን ናይ ክርስቶስ ኣብኡ እዩ ተሰዊሩ ዘሎ። ካብኡ ኢኻ ትሰቲ፣ ካብኡ ኢኻ ትበልዕ፣ ካብኡ ኢኻ ትዕጠቕ፣ ካብኡ ኢኻ ድልዱል ትኸውን፣ ብቑዕ ትኸውን። ናብዚ ምድሪ ኸዓ ሰማያዊ መንግስቲ ተስፍሕ። ካብ ሰማይ ዝኾነ ሓይሊ ትለቀቕ፣ ካብ ሰማይ ዝኾነ በረኸት ትለቀቕ። ምድሪን ከባቢኣን ኩሉ ኣብ ጭንቀት ኮላ፣ ንስኻ ግን ካብታ መወዳእታ ዘይብላ መንግስቲ ካብኣ ትሰርሕ ማለት እዩ። እዚ ክኸውን ግን ደጌታት ፍልጠት ናይ ኣምላኽ፣ ደጌታት ጥበብ ናይ ኣምላኽ ክውሕዘካ ተኾይኑ፣ ሕብረት፣ ርክብ ምስ መን ክህልወካ ኣለዎ? ምስ ክርስቶስ። ካብ ፍልጠት እዩ ዘስርሓካ እግዚኣብሔር። ካብ ደገ ፍልጠት እዩ ይስርሓካኒ። ካብ ውሽጡ ሙሉእ እዩ። ንኣምላኽ ዝምልኣሉ ወላ ሓደ የለን። That's why ሕጂ ንውሽጢ ክትኣቱ ፈቓደኛ ክትኮን ኣለካ። ናብ መን? ናብታ ሓዳሽ ናይ ክርስቶስ መንግስቲ። ብዛዕባኣ ምፍላጥን ኣብኣ ቀዋሚ ተሰላፋይ ምዃንን በበይኑ እዩ። ኣብታ ናይ ክርስቶስ መንግስቲ በልዎ ነጣም ዘሎ። ብዛዕባኣ ጥራይ ዲኻ ትፈልጥ በልዎ። ወላ ቀዋማይ ተሰላፋይ ኮይንካ ኢኻ በልዎ። ቀዋማይ ተሰላፋይ ተዘይኮይንካ በልዎ፣ ዝልቀቐልካ ፍልጠትን ጥበብን የለን። ምሳኻ ኣሎ እቲ ዓቕሚ፣ ግን ኣይክፈትን እዩ በልዎ። መፍትሕ መርሖታት ሰማያት ከዓ እንታይ ሂበኩም ኣለኹ ኢሉ ንሃዋርያት። እንታይ ማለት እዩ? እዞም መመንት ርክብካ ብዛዕባይ እቲ መርሖታት ናብ ዝኾነ ጥበብ ፍልጠት ዝኸፍት ማለት እዩ። ዘድልየካ ነገር ዝኸፍት ማለት እዩ። ዋይ ርክብካ እዩ ዝኸፍቶ እምበር ርክብ ኣብ ዘይብሉ ምኽፋት የለን። ምሳኻ ከሎ ኣይክፈትን። እቲ ዓቕሚ ምሳኻ እዩ ዘሎ። ግን ምስ ሰማይ ተኣሲሩ ስለ ዘሎ፣ ከም መጠን ርክብካ እዩ ዝኽፈት ማለት እዩ። ከም መጠን ርክብካ እዩ ዝልቀቕ ማለት እዩ። ከም መጠን ኣብኡ ዝሓዝካዮ ጭቡጥነት እዩ ዝልቀቕ ማለት እዩ። እግዚኣብሔር ይባረኽ። ሎማዓንቲ በሎ፣ ኣብ ተዋህበኒ መንግስቲ በሎ፣ ናይ ክርስቶስ በሎ፣ ክትንክፎ ጥራይ ዘይኮንኩ በሎ፣ ብምልኣት ኣትየ በሎ፣ ኣብኡ ዘሎ ዕላማ ናተይ፣ ዘይወድቕ ዕላማ በሎ፣ ዘይውደቕ ጸውዒተይ በሎ፣ ካብ ኣምላኽ ዝኾነ ብምልኣት ክሕዞ እየ፣ ብእኡ ኸኣ በሎ፣ ክሳዕ መፈጸምታ በሎ፣ ክጎይ እየ በሎ፣ ክጎይ እየ በሎ። ቤት ኣምላኽ ተሳሊምካ ትኸዶ ኣይኮነን። ከምኡ ኢና ኣብ ደገ ንፈልጦ። ተሳሊምካ ኣይኮንካን ትመጽእ። ማሕበር ኣምላኽ ማለት ናይ ኩሉ ዓይነት ጸጋታት መሰልጠኒት ማለት እዩ። ማሕበር ኣምላኽ ማለት ሲ ናይ ኩሉ ዓይነት ጸጋታት እንታይ? መሰልጠኒት ማእከል እያ። መራሕቲ ካብዚ እዮም ዝወፁ። ነገስታት ካብ መን እዮም ዝወፁ? ካብ ቤት ኣምላኽ እዮም ዝወፁ። ነታ ናይ እግዚኣብሔር መንግስቲ ማለት እዩ። ስለዚ ጸጋኻ ኣብ ውሽጢ ዘሎ ናይ እግዚኣብሔር ስለ ዝኾነ፣ ነታ ናይ ክርስቶስ መንግስቲ ብኹሉ ተዓጢቕካ ተወፂኻ፣ ነታ መንግስቲ ናብ ጫፍ በቲ ንዓኻ ዝምልከት ከተስፍሓ ኢኻ ማለት እዩ። ስለዚ በዚ ኢና ኩሉ ነገር ክትመልስ ካብ መጀመርታ ርእስኻ ጀሚርካ እንታይ ክትገብር ዘለካ? ክትፍትሽ ኣለካ። ነዚ ሒዝካዮ ዘለኻ መንግስቲ ብዕቱብ ክትሕዞ ኣለካ። ኣየኽስረካን እዩ። ብዕቱብ ክትሕዞ ኣለካ። ኣብ መንገዲ ኣይጥንጥነካን እዩ። ብሓቂ ክትሕዞ ኣለካ። ብፍጹም ኣይሓድገካን እዩ። ብፍጹም ኣምላኽ እሙን ኮይኑ እዩ ዝነብር ኢሉ። ስለዚ ንስኻ ኢኻ ሽሕ ግዜ ሓሳባት፣ ኩነታት ዓለም፣ ነገራት ዓለም ኣብ ኣእምሮኻ፣ ኣብ ሓሳብካ ዝጻወት እምበር፣ ኣምላኽ እንታይ እዩ? እሙን እዩ። ኣይሓድግን እዩ፣ ኣይጥንጥንን እዩ። እግዚኣብሔር ይባረኽ። እስከ ኣምላኽ ኣይሓድገንን እዩ በሎ። ኣይጥንጥነንን እዩ በሎ። ንሱ እሙን እዩ በሎ። እግዚኣብሔር ይባረኽ። ስለዚ ናይ ምምላስ ፕሪንስፕል እምበኣር፣ ንስኻ ርጉጽ ብዝኾነ ኣተሓሕዛ ካብ ዝደቐቐ ርእስኻ ክሳዕ ዝዓበየ ክትድይብ ርጉጽነትካ ከተፍልጥ ኣለካ ማለት እዩ። ጎይታ ይባረኽ። ዛትስ ዋይ ሃዋርያት ብምልኦም፣ ጳውሎስ፣ ካልኦት ብምልኦም ኣገልገልቲ ክሳዕ እዛ ሕጂ ዘለዉ ኣብ ርእሶም ዝተገለጸሎም ሓቂ ክሳዕ ዝተኣማመኑ ነፍሶም ብኹሉ ዓይነት ወገን ቦታ እንታይ ክገብርዋ ኣለዎም? ክመልስዋ ኣለዎም። ነፍስኻ ብኹሉ ዓይነት ወገን ብትኽክል ብናይ ሰማይ ምግላጽ እንድሕር ዘይተመሊሳ፣ ከመይ ጌርካ ሰማይ ከተብጽሕ ናብ ካልእ? ተብጽሕ ዲኻ? ኣይተብጽሕን ኢኻ። ስለዚ ርእስኻ ብኹሉ ኣምላኽ ብዝገለጾ ኣቀማምጣ ተቐሚጣ ኣላ ዶ? መንፈስካ ፍጹም እዩ፣ ተቐሚጡ እዩ ኣብ የማን ኣምላኽ። ነፍስኻ፣ ነርቭታትካ፣ ፍቓድካ፣ ስምዒታትካ፣ ስጋኻ፣ ስራሕካ፣ ንዓኻ ዝምልከት ኩሉ በቲ ናይ ሰማይ ምግላጽ ክቕመጥ እዩ። ናይ እግዚኣብሔር መደብ ማለት እዩ። ወላ ሓደ ዝድርበ የለን ካባኻ። ካባኻ ዝድርበ የለን በልዎ። ወላ ሓደ። ወላ ሓደ በልዎ። ወላ ስራሕካ እውን ኣይድርብየን እዩ ጎይታ በልዎ። ብሰማያዊ ምግላጽ እዩ ዝሕድሶ በልዎ። ብሰማያዊ ምግላጽ እዩ ዝመልሶ። ኣምላኽ ምሉእ ገይሩ እዩ ዝሰርሓካ በልዎ። ምሉእ ገይሩ እዩ ዝሰርሓካ በልዎ። እግዚኣብሔር ይባረኽ። ስለዚ ነዚ ኢና ምምላስ ዝብል፣ ኣብ ኩሉ ዓይነት ኣብ ትኽክል ቦታ ምምላስ ናይ ምግላጽናን ምርዳእናን ዓቕምን ብዝወሰኸ እዩ ዝግስግስ ማለት እዩ። ምርዳእናን ምግላጽናን ብዝወሰኸ እዩ ዝግስግስ። እንድሕር ምርዳእናን ምግላጽናን ዘይግስግስ ሃልዩ፣ ጠጠው ኢና ንብል። እግዚኣብሔር ይባረኽ። ሎማዓንቲ ምርዳእካን ምግላጽካን ክግስግስ እዩ። ሎሚ ክግስግስ እዩ። በቲ ናይ ክርስቶስ ሓይሊ ክግስግስ እዩ። ወዲ ኣምላኽ ምሳኻ ኣሎ። እግዚኣብሔር ምሳኻ ኣሎ። የሱስ ምሳኻ ኣሎ። ስለዚ እምበኣር ኩሉ ኣብ ኤፌሶን ምዕራፍ 1 ካብ 18 ክሳብ 23 ብዛዕባ ሃብቲ ክብሩ ብምልኡ ክሳዕ ክንደይ ዓቕሚ ተዋሂብና ኣለና ጳውሎስ ይገልጽ። ኤፌሶን 3 ካብ 14 እውን ጳውሎስ ስለ ኣብ ውሽጥና ዝተቐመጠ ሓይሊ ኣምላኽ ይገልጽ፣ ፍቕሪ ኣምላኽ ይገልጽ። እዚ ንምንታይ ኣባና ተቐሚጡ ዘሎ እቲ ሓይሊ? ንምንታይ እቲ ማእለያ ዘይብሉ ሓይሊ ኣብ ውሽጥና ተቐሚጡ ዘሎ? ብትኽክል ናብ ክርስቶስ ዘይተመልሰ ክንመልሰሉ፣ ነቲ ኣባና እተቐመጠ ጻውዒት ከነፈጽመሉ እዩ። እምበር ስቕ ኢሉ ማእለያ ዘይብሉ ሓይሊ ኣምላኽ ኣብ ውሽጥኻ እንታይ ኣይከውንን እዩ? ኣይቅመጥን እዩ። ኩሉ ኣብ ምርኮ ጸላኢ ዘሎ እንታይ ክትገብሮ ኣለዎ? ክትመልሶ ኣለዎ። ናበይ? ናብ ትኽክል ናይ ክርስቶስ መንግስቲ ማለት እዩ። እግዚኣብሔር ይባረኽ። ሎማዓንቲ ብምልኣት ክትምለስ ኢኻ። ብምልኣት ክትምለስ ኢኻ። ብምልኣት ክትምለስ ኢኻ። ብምልኣት ክትምለስ ኢኻ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ስለዚ ቀዳማይ ርጉጽ ዝኾነ ኣተሓሕዛ ምሓዝ ማለት እዩ፣ ክትመልስ ተኾይንካ። እቲ ካልኣይ ከኣ ማእለያ ዘይብሉ ሓይልን ጥበብን ፍልጠትን ናይ ኣምላኽ ኣባኻ ተቐሚጡ ከም ዘሎ ብምርዳእን ምግላጽን ክትግስግስ ኣለካ፣ ክትመልስ ተኾይንካ። ከም መጠን ምግላጽ ምርዳእ ኢኻ ትመልስ። ምርኮኻ ትመልስ፣ በረኸትካ ትመልስ፣ ዝተዓጽወ ትኸፍት፣ ሰይጣን ትሰጎ ማለት እዩ፣ ተርሕቆ ማለት እዩ። ስለዚ እቲ ሳልሳይ ከኣ ሕጋዊ ቦታ ከይረክብ ጸላኢ ኣብ ህይወትካ፣ ኣብ ቤትካ፣ ኣብ ከባቢ ንዓኻ ዝትንክፍ ቸክ ምግባር። ምክንያቱ ኤፌሶን 4:27 እንታይ ኢሉ ኣሎ? ንዲያብሎስ ስፍራ ኣይትሃብዎ። ዲያብሎስ መዓስ እዩ ዝቃለሰና? ሕጋዊ ስፍራ ኣባኻ ተረኺቡ፣ ኣብ ነብስኻ ጽልኢ ተረኺቡ፣ ባእሲ ተረኺቡ፣ ምናልባሽ ኣብ ስድራ ቤታት ኣምላኽ ኣብ ዘየኽብሮ ናይ ጠንቆልቲ ስፍራ፣ ደም ናይ ምፍሳስ ስፍራ፣ ካልእ ዝግባእ ናይ ኣማልኽቲ፣ ናይ ጣዖት፣ ካልእ ንኣምላኽ ዘየኽብር ነገር፣ ዲያብሎስ ዝፈልጦ ሕጋዊ ስፍራ ክረክብ ከሎ እንታይ እዩ ዝገብረካ ማለት እዩ? ይኸሰካ ማለት እዩ። ንምምላስ ሰርሕ ኣብ ክስት ይዓግተካ ማለት እዩ። ይኸሰካ። ኣምላኽ ኣይኮነን ዝኸሰካ ዘሎ። ዲያብሎስ ግን እንታይ ይብሎ ኣሎ ንኣምላኽ? እዚ ናተይ ነገር ሒዙ ኣሎ ኢሉ ይኸስስ። ስለዚ ብክልተ ነገር ከተፍርሶ ኣለካ። ሓደ፣ ቀልጢፍካ እስኻ ዝገበርካዮ እንተኾይንካ፣ ቀልጢፍካ ናብ ኣምላኽ ኣብ ትሕቲ ደሙን ኣብ ትሕቲ ፍቕሩን ስለ ዘለኻ፣ ርትዒ ጌርካ ንኣምላኽ ሶሪ ክትብል ኣለካ። ክትኣልየ ኣለካ ማለት እዩ። ምኽንያቱ ኣብ ትሕቲ ደም የሱስ ኢኻ ዘለኻ፣ ኣብ ትሕቲ ፍቕሪ ኣምላኽ ኢኻ ዘለኻ። እንድሕር ኣደንጊኻዮ ግን እንታይ ክኸውን እዩ ማለት እዩ? ንዓኻ ሓይሊ ከስእነካ እዩ። ከሳሲ ኩሉ ግዜ እንታይ? ሓይሊ ዘስእነካ። ጌርካዮ እንተኾይንካ ብፍላይ ከኣ ሓቂ ስለ ዝኾነ ንዓኻ እዩ ዝሕዘካ ማለት እዩ። ንስኻ ዘይገበርካዮ ቤተሰብካ ዘሎ ኸኣ ክቃለሰካ ይኽእል እዩ። ምክንያቱ ዓባይካ ጠንቋሊት ትኸውን ወይ ከዓ ናብ ጠንቆልቲ ትኸይድ። እዚ ኣብ ኣምላኽ ፍንፉን እዩ። ስልኡ ሕጂ ኣማኒ እዩ እንታይ ክገብር ዘለዎ? ክህንነታዊ ኣገልግሎት ከገልግል ዘለዎ፣ ናይ ጸሎትን ናይ ስልጣንን ናይ ሓይልን ሓይሊ ወሲዱ ነቲ መንፈስ እንታይ ክገብር ኣለዎ? ንኹሉ ንዓኻ ዝግስግስ ሓይሊ ዝቃወመካ፣ ዝቃጸጸካ፣ ንድሕሪት ክመልሰካ ስለ ዝፍትን እንታይ ትገብሮ ማለት እዩ? ተፍርሶ። ሕጋዊ ስፍራ ተስእኖ ማለት እዩ። ንስኻ ጅግና ትኸውን ኣብ ስድራ ቤት፣ ንስድራ ቤትካ ካባኻ ሓሊፉ ስድራ ቤትካ እንታይ ትገብሮ? ካብ ምርኮ ተውፅኦ ማለት እዩ። ገሊኡ ስራሕ ብጠንቆልቲ እተኣስረ እዩ። ገሊኡ ቤተሰብ ብጠንቆልቲ እተኣስረ እዩ። ገሊኡ ብበዓላት ብናይ ደም ምፍሳስ ተታሓዘ እዩ። ስለዚ ስራሕ ኣለካ። ንስኻ ርጉፅ ዝኾነ ምግላፅ ናይ ክርስቶስ ምስ ሓዝካ ናይ ቤትካ ካህን ኢኻ ማለት እዩ። ድሕሪኡ ኢኻ ንግስነት ተፈጽም። ካህን ማለት ስለ ቤቱ ዘተዓርቕ ማለት እዩ። ስለ ቤቱ ዝጽሊ ማለት እዩ። ኣብ ኣምላኽ ምስ ኣምጻእካዮ እቲ ጉዳይ ድሕሪኡ ኢኻ ስልጣን ትጥቀም ማለት እዩ። ንስኻ ኸዓ ነቲ ቤት እንታይ ትገብሮ? ትመልሶ። ካብ ጸልማት ተሕድጎ ማለት እዩ። በረኸት ዝበልዕ ጥዕና ስቕ ኢሉ ይኮነን፣ ሕማማት ኣብ ቤት ስቕ ኢሉ ዝቕጽል። ነቲ ሕማም ዘእተወ ናይ ጸልማት ኣሰራርሓ ኣሎ። ካብ ሳልሳይ፣ ራብዓይ፣ ሓምሻይ ክኸውን ይኽእል። ስቕ ኢሉ ይኮነን ድኻማት ዝረአ፣ ስቕ ኢሉ ይኮነን ከልካሊ ዝረአ፣ ስቕ ኢሉ ይኮነን በረኸት ዝኣቢ፣ ስቕ ኢሉ ይኮነን መርዓታት ዝኣቢ፣ ስቕ ኢሉ ይኮነን ምውላድ ዝኣቢ። ኣምላኽ ፍረ እዩ ተፋርዩ ኢሉ እዩ። ኣምላኽ በረኸት ለቒቑ እዩ። ኣብ ኣምላኽ ክልተ ዓይነት ዘረባ የለን። ኣብ ኣምላኽ ፍረ እንተኢሉካ ኣይትፍረ ዝበሃል የለን። ጸላኢ ግን እንታይ? ኣጓናዳባይ እዩ፣ ከልካሊ እዩ፣ ዓጋቲ እዩ። ስራሕ ጸልማት ኣሎ። ብቃል ብቃላት ዝወፀ መርገም፣ ብደም ዝፈስስ ኩሉ ዓይነት ስራያት ኣሎ ማለት እዩ። ነዚ ግን ድሮ ጎይታ እንታይ ሂቡና ኣሎ? ስልጣንን ሓይልን። ግን ከ ጽምዶ ክህልወካ ኣለዎ። ናበይ ክትኣቱ ኣለካ? ርጉጽ ዝኾነ ፍልጠትን ምግላጽን ሒዝካ ንስኻ ካህን ናይ ርእስኻን ናይ ቤትካን ኮንካ ነቲ ኣምላኽ ዘርኣየካ ብምፍራስ ንዓሌትካን ስድራ ቤትካን ካብ ምርኮ ጸላኢ እንታይ ክትገብር ኣለካ? ክትመልሳ ኣለካ ማለት እዩ። ገሌኻ ብቆልዑኻ ሕምባሻ ጥራይ ኣይኮነን ተቆሪሱልካ፣ ካልእ እውን ተቆሪሱልካ እዩ። ናይ ክስቶ ሓወይ ኣኮይ ከምዚ ኢሉ ዝሞተ ኢሉ ብምንታይ ሞይቱ? ብሓደጋ ሞይቱ። ናቱ ስም ነውፃሉ። እቲ ሓደጋ ተኺላ ናበይ ትመፅእ? ኣሰራርሓ ጸልማት። ነዚ ዓይነት ናይ ምፍራስ ስጉምቲ ምእንቲ ክትኣቱ እንታይ ክትገብር ኣለካ? ንስኻ ነዚ ሕጋዊ ስፍራ ክትፈልጦ ኣለካ። ኣብ ቤታ ኣስተውዕሉ። ብፍላይ እቶም ምግላጽ ውስኽ ዘበልኩም ኣብ ቤትኩም ሕጋዊ ስፍራ እንተልዩ ከተፍርስዎ ትኽእሉ ኢኹም። ዘይፈርስ የለን። ሕጂ እቲ ሓይሊ ምስ መን ስለ ዝኾነ? ምስ ክርስቶስ። ሰይጣን ጭፍርኡን ስለ ዝተሳዕሩ። ሕጂ ክጻወትሉ ንቤተሰብካ፣ ንስራሕካ፣ ንዓሌትካ፣ ንህይወትካ ክበልዑ ኣይተፍቅደሉ። ስልጣንን ሓይልን ሒዝካ እንታይ ግበር? ኣፍርሶ፣ እለዮ። ቤትካ ካብ ምርኮ ውፃያ። ዓሌትካ ኣውፃዮ ናብ በረኸት፣ ናብ ፍቕሪ ኣውፃዮ፣ ናብ ሰላም ኣውፃዮ፣ ናብ ህይወት ኣውፃዮ። ንኸምኡ ኢኻ ተፀዊዕካ ዘለኻ። ጳውሎስ ስድሩ ጥራይ ኣይኮነን ኣውፂኡ፣ ኣህዛብ ኣውፂኡ፣ ንዓና ኣውፂኡ። ሽዑ እሞ ምስ እልፊ ኣራዊት እንዳተቓለሰ ማለት እዩ። ንኤፌሶን ናብ ምርኮ ክርስቶስ ከምፅኣ ምስ ኣራዊት ተቓሊሰ እዩ። ምስ መን? ምስቲ ነታ ኤፌሶን ሒዙ ዝነበረ፣ ግዝኣት ሒዙ ዝነበረ ኣራዊት። ንዑ እንታይ ገይርዎ? ተቓሊስዎ። ኤፌሶን ናይታ እያ ኢሉ። ስድራ ቤተይ ኣይበለን ጳውሎስ። ኤፌሶን ናይ መን እያ? ናተይ እያ። ከተማ እዩ ዝሓትት ዘሎ፣ ሃገር እዩ ዝሓትት ዘሎ፣ ኣህጉር እዩ ዝሓትት ዘሎ። ሎማዓንቲ ከተማታት ትሓቱ ሰባት ትወፁ ኢኹ። ኣህጉራት ትሓቱ ሰባት ትወፁ ኢኹ። ሃገራት ክትሓቱ ኢኹ። ከተማ ክትሓትት ኢኻ። ሎሚ ግዝኣት ክትቋጻጸር ኢኻ። እስኪ ዝኣመነ ኣሜን ይበል። ስድራ ቤትካ ናብ ምርኮ ክወፅእ እዩ፣ ናብ ኣምላኽ ክወፅእ እዩ፣ ናብ ጎይታ ክወፅእ እዩ፣ ዓሌትካ ክወፅእ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎሚ ዛስዋይ ምርዳእኩም ናብ ስራሕ ክእትወኩም ኣለዎ። ኣብ ትምህርቲ ዓለምስ ክልተ ዓይነት ኣሎ። ስነ ሓሳብ ጥራይ ኮይኑ ዝተርፍ ክሰርሕ ዝኽእል ፍልጠትን እዩ። ኣምላኽ ግን ዝሃበና ፍልጠት ዝሰርሕ ፍልጠት እዩ። ታሪኽ ኣይኮነን። እንታይ እዩ? ዝሰርሕ ፍልጠት እዩ። ስለዚ ኣብ ስራሕ ክትኣትዉ ኣለኩም። ኣብ ስራሕ ማለት በቲ ናይ ኣምላኽ ጸጋ ማለት እዩ። ኣብ ኣምላኽ ተሊኻ ኣምላኽ ምሳኻ ስለ ዝሰርሕ ዘሎ፣ ኣምላኽ ምሳኻ ይሰርሕ ኣሎ ማለት እኮ ጸጋ ኣምላኽ ይሰርሕ ኣሎ ማለት እዩ። ስለዚ ኣብ ፍቕሪ ክትከውን ኣለካ ክትሰርሕ ተኾይንካ። መንግስቲ ኣምላኽ ካብ ፍቕሪ ወጻኢ ትሰርሕን እያ። ከይትጋገዩ። ኣብ ጽልኢ ተሊኻ ምለሶ፣ ደጌ ፈጢርካ ኣለኻ። ዲያብሎስ ኣብ ጽልኢ ኮይኑ ኣየስራሕካን እዩ። ኣብ ቂምታ እንተሊኻ፣ ኣብ ባእሲ እንተሊኻ፣ ካልእ ካልእ ዝበልኩኹም ዕብይ ዝበለ ናይ ደም ናይ ጣዖት ገለ ተሊኻ ካልእ ማለት እዩ። ስለዚ መንግስቲ ኣምላኽ ኣብ ፍቕሪ ኮይና እያ ትሰርሕ። ንዓሌትካ ክትወፅኦም እንተኾይንካ ኣብ ፍቕሪ ኮይንካ ኢኻ ትሰርሕ። ኣብ ፍቕሪ ኮይንካ ኢኻ ትጽሊ። ኣብ ፍቕሪ ኮይንካ ኢኻ ስልጣን ትጥቀም። ካብ ፍቕሪ ወጻኢ ትሰርሕን ኢኻ። ከም በልዎ እንታም ዘሎ ካብ ፍቕሪ ወጻኢ ከይትሰርሕ በልዎ። መንግስቲ ኣምላኽ በልዎ። ወፂኣ ኢኻ በልዎ። ብዘይ ፍቕሪ ትሰርሕን ኢኻ በልዎ። ካብ ፍቕሪ ወጻኢ ትሰርሕ እንተሊኻ በልዎ። ወይ ናይ ርእስኻ እዩ ወይ ናይ ዲያብሎስ እዩ። ፊኒሽ። ከተረጋግጹ ተደሊኹም ዝኾነ ዓይነት ሰብ ወላ ዘረብኡ ወላ ኣዋጁ ካብ ፍቕሪ ተወፂኡ ወይ ናይ ርእሱ እዩ ወይ ከዓ ናይ ዲያብሎስ። ስጋኻ ሓሪቑ ገለ ይፍረስ ገለ ትብል ተሊኻ፣ ኖ፣ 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 ኖ። ናትካ እዩ እዚ። ኣብ ፍቕሪ እተው። ፍቕሪ ማለት እንታይ ማለት እዩ? ሓቂ ማለት እዩ። ሓቂ ማለት ከ እንታይ ማለት እዩ? ፍቕሪ ማለት እዩ። ሓቂ መን እዩ? ክርስቶስ እዩ። ስለዚ ፍቕሪ ኣብ ሓቂ ኮይና እያ ትሰርሕ። ኣብ ሓስዋት ኮይንካ ክትሰርሕ ኣይትኽእልን። ኣብ ክርስቶስ ኮይንካ ኢኻ ትሰርሕ። እግዚኣብሔር ይባረኽ። እስከ ኣብ ፍቕሪ ኮይነ ክሰርሕ እየ በሎ። ኣብ ፍቕሪ ኮይነ ክእውጅ እየ። ኣብ ፍቕሪ ኮይነ ከፍርስ እየ። ኣብ ፍቕሪ ኮይነ ክሰርሕ እየ በሎ። እስከ ዕልልታ ሃብን እግዚኣብሔር ሆነ። ሃሌሉያ። ጎይታ ይባረኽ። ሎማዓንቲ ቤትኩም ክህነጽ እዩ። ሎማዓንቲ ዲያብሎስ ዘቐመጦ ክንቀል እዩ። ካብ ሓቂ ዘይተሰረተ። ምኽንያቱ ንምንታይ ኢና ንዲያብሎስ ንሰጎ ዘለና? ካብ ሓቂ ኣይኮነን ዝተክል። ካብ ምንታይ ይተክል? ካብ ሓሶት እዩ። ንሓሶት ከዓ ኣቦኣ እዩ። ስለዚ ካብ ፍቕርን ካብ ሓቅን እንታይ ክንገብሮ ኢና? ክንብቁሶ ኢና ማለት እዩ። ብዘይ ተዋህቦ ሕጊ እዩ ዝሰርሕ። ስለዚ ካብ ሓሶት እዩ ዝሰርሕ። እግዚኣብሔር ይባረኽ። የማናይ ኢድኩም ሓፍ ኣብሉ ኮፍ ኢልኩም ከለኹ። ካብ ሓሶት ዝተተኽለ ዘበለ፣ ካብ ዲያብሎስ ዝተተኽለ በሉ፣ ሕማማት በሉ፣ ከልካሊ ዝኾነ፣ ዓማጺ ዝኾነ ኣሰራርሓ በሉ፣ ናይ ጸላኢ በሉ፣ ካብ ርእሰይ በሉ፣ ካብ ህይወተይ በሉ፣ ካብ ቤተይ በሉ፣ ካብ ዓሌተይ በሉ፣ ካብ ኩሉ ኣነ ዝትንክፈኒ ዘበለ ጸልማት ዘቐመጦ በኢየሱስ ስም ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ለቐቕ በልዎ። ካብ ዘለናዮ ሓፍ ክንብል ኢና። ሃሌሉያ። ራካቱ ሳካታላ ፓንዳ ሪካቶ ነጣኹም ዘሎ ሕዝ ኣብልዎ። ሎማዓንቲ በልዎ። ካብ ፍቕርን ካብ ሓቅን ካብ እግዚኣብሔር ዘይተቐመጠ፣ ዘይተተኽለ፣ ዘይተሃንጸ፣ ዘይተሰረተ ሎማዓንቲ በልዎ። ናይ ኣምላኽ ሓይሊ ከፍርሶ እዩ በልዎ። ብስልጣን ወዲ ኣምላኽ ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ። እግዚኣብሔር ይባረኽ። ሎማዓንቲ ኣብ ቤትኩም ሓድሽ ክብሪ ክልቀቕ እዩ። ኣብ ህይወትኩም ክልቀቕ እዩ። ኣብ ቤትካ በረኸት ጥራይ ክልቀቕ እዩ። ሰላም ክልቀቕ እዩ። በረኸት ክልቀቕ እዩ። ሓይሊ ክልቀቕ እዩ። ሓይሊ ክልቀቕ እዩ። ሓይሊ ክልቀቕ እዩ። በረኸት ክልቀቕ እዩ። ይለቐቕ በሉ፣ ይለቐቕ በሉ። የማናይ ኢድኩም ሓፍ ኣብሉ። ሃሌሉያ። ዋዛ ከይመስለኩም። ሎማዓንቲ ምድንጓይ ዘበለ ሎማዓንቲ ክወድቕ እዩ። ግቡእ ሰዓት ከይትጥቀሙ፣ በረኸትኩም ኣብ ግቡእ ግዜ ከይትረኽቡ ዝኽልክል ዘበለ ሎማዓንቲ ክፈርስ እዩ። ይፍረስ በኢየሱስ ስም፣ ይፍረስ በኢየሱስ ስም፣ ይፍረስ በኢየሱስ ስም። ሎማዓንቲ ብክርስቶስ ክምለስ እዩ። ብኣምላኽኩም ክምለስ እዩ። ብስም የሱስ ይመለስ፣ ብስም የሱስ ይመለስ። ሎማዓንቲ ካብ ህይወትኩም ጭንቀት ዘበለ ማለት ተሸጊርኩም ዝመጽኹም ሰባት ኣለኹም። ጎይታ ከምኡ ይብለኒ ኣሎ። ኣእምሮኹም ተታሒዙ፣ ነገራትኩም፣ መጻኢኹም ዝተዓግተኩም ሎማዓንቲ ምኽፋት ክኸውን እዩ። ምኽፋት ክኸውን እዩ። ብስም የሱስ ይከፈት። ብስም የሱስ ይከፈት። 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 ኣቱም ሰባት፣ ኣምላኽ ዘይከኣሎ ነገር የለን። እግዚኣብሔር ይባረኽ። እንታይ ተዓጺካ ዘሎ? ኣምላኽካ ምሳኻ ኣሎ። እንታይ ደው ዝበለ? ኣምላኽካ ምሳኻ ኣሎ። እግዚኣብሔር ምሳኻ እዩ። የሱስ ምሳኻ እዩ። ጎይታ ምሳኻ እዩ። እስኪ ብልብኹም ሕሰቡ። እንታይ ደው ኢሉ ዘሎ? እንታይ ዘይተኸፍተ? ናበይ ኢኹም ክትኣትዉ ደሊኹም? ናበይ ኢኹም ክትግስግሱ ደሊኹም? እግዚኣብሔር ኣይከልከልኩምን። ዲያብሎስ ዝኸልከሎ ሎማዓንቲ ክፈርስ እዩ። እግዚኣብሔር ሓንቲ ነገር ጥራይ እዩ ዘደንጉ። ምድንጓይ ክልተ ኣሎ። ዲያብሎስ የደንጉ፣ ኣምላኽ የደንጉ። ኣምላኽ ዘደንጉ ኣብ ግዜኻ ክኸውን ጥራይ እዩ ዘደንጉ። ኣብ ግዜ ኣምላኽ ክኸውን። ንኣብነት ቆልዓ ከሎ ሰብኣይ ኣይከውንን እዩ። ጳውሎስ እንታይ ኢሉ? ቆልዓ ከለኹ ከም ቆልዓ ይዛረብ ኢሉ። ሰብኣይ ምስ ኮነ ከዓ ከም ሰብኣይ ይዛረብ። ስለዚ እግዚኣብሔር ብዝፈለጦ ግዜ እግዚኣብሔር ንዓኻ ንሰናይካ ዘዳናግዮ ነገር ኣሎ። ክትመሃር፣ ክትስልጥን፣ ክትዓቢ፣ ብቑዕ ክትከውን ማለት እዩ። እዚ ናይ እግዚኣብሔር ግዜ ምድንጓይ ኣይኮነን፣ ትስራሕ ኣለኻ ማለት እዩ። ካብዚ ሓሊፉ ግን ካብ ትጽቢት ወጻኢ ወይ ድማ ካብ ኖርማል ወጻኢ ዝኾነ ምድንጓይ፣ ካብ ኖርማል ወጻኢ ዝኾነ ጠጠው ምባል፣ ካብ ኖርማል ወጻኢ ዝኾነ ምዕጋት ግን ናይ መን እዩ? ናይ ጸላኢ እዩ። የማናይ ኢድኩም ሓፍ ኣብሉ። ተረዲእኩም ኣሎ? በጌታ በየሱስ ስም በሎ። ኣብ ቤተይ በሎ። ፍረ ዝዓግት፣ በረኸት ዝዓግት፣ ደው ዘብል ናይ ጸላኢ ኣሰራርሓ ኣብዚ ምድሪ እዚ ከለኹ ከይሓፍስ በሎ፣ ከይበጽሖ፣ ከይበጽሖ፣ ከይሕዞ፣ ጸልማት ዝኽልክሎ ዘበለ ይፍረስ በሎ፣ ይፍረስ በሎ፣ ይፍረስ በሎ፣ ይፍረስ በሎ፣ ይፍረስ በሎ። ላ በሎ፣ ላ በሎ፣ ኣውት በሎ፣ ኣውት በሎ፣ ኣውት በሎ፣ ኣውት በሎ፣ ኣውት በሎ፣ ላ በሎ፣ ኣውት በሎ። ራካቱ ሳካታ ላባንዳ ሪፓ ካታ ካታ ካታ። ጸሊና 5 ደቂቕ ናይ መወዳእታ። ጸሊና 5 ደቂቕ። ሎማዓንቲ ምፍታሕ ኮይኑ ክወጽእ እዩ። ምልቃቕ ኮይኑ ክወጽእ እዩ። ምፍታሕ ኮይኑ ክወጽእ እዩ። ምልቃቕ ኮይኑ ክወጽእ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ጎይታ ሎማዓንቲ ኣይትተሓዝን ኢኻ ብለካ ኣሎ። ኣይትተሓዝን ኢኺ። ብምልኣት ትወፅእ ኢኻ። ብምልኣት ትወፅእ ኢኻ። እስኪ በኢየሱስ ስም በሉ። በኢየሱስ ስም፣ በኢየሱስ ስም። ስራሕ ጸልማት በሉ፣ ካብ ቤተይ በሉ፣ ካብ ዓሌተይ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ። ላካቱዛ ካታላባ ኣታቺዳ ፓንዳ ሲ ካታላባንዳ። እግዚኣብሔር ሰናይ እዩ። እግዚኣብሔር ሓይለይ በሉ። የሱስ ሓይለይ በሉ። ኣምላኽ ሓይለይ በሉ። ጎይታ ሓይለይ በሉ። እስኪ በኢየሱስ ስም በሉ። ህይወተይ በሉ። ኣብ ትሕቲ በሉ። ክርስቶስ ኮይና በሉ። ብንጥፈት በሉ። ብፍጥነት በሉ። ክትጎይያ በሉ። ክትጎይያ በሉ። በይና ኣይኮነትን በሉ። ኣብ ክርስቶስ እያ ዘላ። ኣይትዕገትን እያ በሉ። ደው ኣይትብልን እያ በሉ። ኣይትዕገትን እያ በሉ። ደው ኣይትብልን እያ በሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ነጣኹም ዘሎ ቁሊሕ በልዎ። ቁሊሕ በልዎ። ሃሌሉያ። ድሕሪ ሕጂ ደው ኣይትብልን ኢኻ በልዎ። ደው ኣይትብልን ኢኻ። ጸላኢ ይበተን በልዎ። ምኽሪ ጸላኢ ይፍረስ በልዎ። ይፍረስ በልዎ። ይፍረስ በሉ። ይፍረስ በሉ። ይፍረስ በሉ። ካብዚ ሰዓት ጀሚሩ በሉ። ደው ዘብለካ፣ ዝሕዘካ ዘበለ ናይ ጸላኢ ኣሰራርሓ ይፍረስ በሉ። ይፍረስ በሉ። ጸሊ፣ ይፍረስ። ሓንሳብ፣ ሓንሳብ ኣውጆ፣ ኣውጆ። ናይ መወዳእታ 5 ደቂቕ ኣብ ህይወትኩም ትፈልጥዎ ነገር፣ ጠጠው ዝበለ ነገር፣ ደው ዝበለ ነገር ሎማዓንቲ ይፍረስ በሉ። ይፍረስ፣ ይፍረስ በሉ። ይፍረስ፣ ይፍረስ በሉ። ይፍረስ፣ ይፍረስ በሉ። ራፓታሲ ከተላ ባህታ ዚላ ፓንዳ። ጸሊ፣ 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 ጸሊ። ሪከቱሳ ከተላ ፓንዳ። ራፓፓፓፓፓፓፓፓ። ሪፓፓፓፓፓፓፓ። ሻፓፓፓፓፓፓ። ብልሳናት ናይ 5 ደቂቕ ኩላትኮ ካብ ውሽጥኹም ጸልዩ። ራፓፓፓፓፓፓ። ሪፓፓፓፓፓፓ። ሻፓፓፓፓፓፓ። ሻፓፓፓፓፓ። ሎሚ ደው ኣይብልን እየ በሎ። ሎሚ ክልቀቕ እየ በሎ። ብሓይሊ ክልቀቕ እየ። ብቕብኣት ክልቀቕ እየ። እግዚኣብሔር ናብ ጸውዓኒ ብምልኣት ክወፅእ እየ በሎ። ብምልኣት ክወፅእ እየ በሎ። ብምልኣት ክግለጽ እየ በሎ። ብምልኣት ክግለጽ እየ በሎ። ራፓፓፓፓፓፓ። ሺባ ሊከቱና ማሃታ ኤላባንታ ሲከታ ሼፓንታ ሲከታ። እግዚኣብሔር ይባረኽ። የማናይ ኢድኩም ሓፍ ኣብሎ። ሃሌሉያ። ሪከቱ ሳካታላ ባኣቶ ጂዳ ፓንዳ ኤላ ፓንታ ሲካ ታላ ባኣቶ ሳካ ታላ ፓንዳ ኤላ ፓንታ ሲካ ኣላ ባኣቶ ጂዳ ፓንዳ። እግዚኣብሔር ሎማዓንቲ ሓይልኹም እዩ። ሎማዓንቲ ሓይልኹም እዩ። ኣብ ህይወትኩም ምሕዳስ ክኸውን እዩ። ኣብ ህይወትኩም ምሕዳስ ክኸውን እዩ። እስኪ ምሕዳስ ይኹን በሉ። ምሕዳስ ይኹን በሉ። ምሕዳስ ይኹን በሉ። እግዚኣብሔር ሎማዓንቲ ከምዚ ይብል ኣሎ። ጠጠው ዝበልኩም ኩልኹም ክትፈጥኑ ኢኹም። ሎማዓንቲ ምፍጣን ክኸውን እዩ። ደው ዝበልኩም ምፍጣን ክኸውን እዩ። ምውጻእ ክኸውን እዩ። ምድያብ ክኸውን እዩ። ዝተዓገትኩም ምውጻእ ክኸውን እዩ። በኢየሱስ ስም ይፍረስ። በኢየሱስ ስም ይፍረስ። በኢየሱስ ስም ይፍረስ። በኢየሱስ ስም ይፍረስ። ይፍረስ በሉ። ይፍረስ በሉ። ይለቐቕ። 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 ሎማዓንቲ ዝተደፍነ ዘበለ፣ ሎማዓንቲ ዓቕምኹም ዝደፈኖ፣ ጠጠው ዘበለኩም፣ ኣየራትኩም ዝሓዘ በኢየሱስ ስም ይፍረስ። ይፍረስ በሉ። ይፍረስ በሉ። ይፍረስ በሉ። ይፍረስ በሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ሎማዓንቲ ጣኹም ዘሎ ሓድሽ ነገር ኣሎ በልዎ። ሓድሽ ነገር ኣሎ። ሓድሽ ነገር ኣሎ። መንግስቲ ኣምላኽ በሎ ብኣዋጅ እዩ ዝሰርሕ በሎ። ምናልባሽ ማሕበር ኣምላኽ ብኣዋጅ ክሰርሕ ስለምንታይ የድሊ እንተኢልኩም፣ ንሕና ንሰርሖ ነገር ስለ ዘየለ እዩ። ንሕና ንሰርሖ ነገር የለን። ነቲ ብክርስቶስ ዝተፈጸመ ብናይ እምነት ኣዋጅ ምእዋጅ እዩ ናህና ስራሕ። እቲ ስራሕ ግን መን ሰሪሕዎ እዩ? ጎይታ ሰሪሕዎ። ንሕና ሕጂ ንሰርሖ ስራሕ እንታይ እዩ? ኣብቲ ሓቅታት ናይ ክርስቶስ ኮንካ ምግስጋስ፣ ኣብቲ ፍልጠት ናይ ኣምላኽ ኮንካ ምግስጋስ፣ ኣብ ምግላጽን ምርዳእን ወዲ ኣምላኽ ኮንካ እንታይ ምዃን? ምልቃቕ ማለት እዩ። እግዚኣብሔር ይባረኽ። በኢየሱስ ስም በሉ። ተላቒቑ ኣሎ በሉ። ተላቒቑ ኣሎ በሉ። ተላቒቑ ኣሎ በሉ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ኢየሱስ ጌታ ነው። እስኪ ናይ መወዳእታ ክሽብሽብ ዝተዳለወ እንተልዩ፣ ሕቖና ስብር ኣቢልና ክንሽብሽብ ኢና። ሃሌሉያ። ሪካቱ ሳካታላባንዳ። ሽብሸባ፣ ሽብሸባ፣ ሽብሸባ። ሕቖኻ ስብር ኣብል። ሃሌሉያ። ሽብሸባ፣ ሽብሸባ፣ ሽብሸባ። እልልታ ንእግዚኣብሔር። ኢየሱስ ክርስቶስ ጎይታ እዩ። ኣሜን። ስም እግዚኣብሔር ብሩኽ ይኹን። ፕሮግራም ኣብዚ ወዲእና ኢና። ጽባሕ ከምቲ ዝሓለፈ ሓሙስ ዝተሓበረ 9:30 ናይ ደቂ ኣንስትዮ መደብ ኣሎ ኣብዚ ቦታ። ስለዚ ኩላትክን ኣብቲ መዓልቲ ዕዱማት ኢኽን። ጽባሕ ሰኑይ ማለት እዩ፣ 9:30 ኣብዚ ቦታ። ካልእ ዝመጽእ ዘሎ ሰንበት ኮንፈረንስ ስለ ዘሎ፣ ስለዚ ኩላትና በዛ ሓሳብ ተዳሊና ንምጻእ። ሰባት ድማ ንጎይታ ዝቕበሉ ሓደሽ ነፍሳት ዓዲምና ንምጻእ። ኢየሱስ ክርስቶስ ጎይታ፣ ኣሜን። ጎይታ ድማ ሰናይ ነገር ክገብር እዩ። እስኪ ናይ መወዳእታ ዕልልታ ጌርኩም ጥራይ ንኣምላኽ ክብሪ ሃቡ። ሃሌሉያ። ንጎይታ ከነመስግኖ ኢና፣ ክንከይድ ኢና። ዘላለማዊ እግዚኣብሔር፣ ኩሉ ክብሪ ንዓኻ ይኹን። ብሽም የሱስ ክርስቶስ ስለ ዝወዓለ ቃልካ፣ ኩሉ መንፈስካ ንባርኸካ ኣለና። በቲ ተፍቅሮ ብስም ወድኻ የሱስ፣ ኣሜን። ብሩኻት ኢኹም። ንሓድሕድኩም ሰላም ተባሃሉ።